ጋሻ ይጠሚ ሀላይሎታት ተንክር፣ ነቃታት ተንክር፣ ለክልቀት ፍቅረታ ኩለ ለአስጃር ወትብር፣ ሊሊ ስካ በዴኒ፣ ሊሊ ስካ በዴኒ፣ ወሊሊ ለስካ በዴኒ። አለትርያ በላዳ ኩሉ ዶረ ሐንቃብር፣ ግልሕመቅ ይትከል ወምንትና ተግብር። ጋሻ ይጠሚ ነቃታት ተንክር፣ ለክልቀት ፍቅረታ ኩለ ለአስጃር ወትብር፣ ሊሊ ስካ በዴኒ፣ ሊሊ ስካ በዴኒ። ኢካዩዳ ካያድና ሚሳማ ሰማና ወከም ሃይሳም አባውና ሀንተ ቃብር ጋናና። ወከም ሃይሳም አባውና ሀንተ ቃብር ጋናና ምና 3 ሚሊዮን ሚሊዮኔን ሸባብ ዳፋና ከድረ ጨፍር ወዳራ ቤነጎ ኪጠማና ሀቆተር ፈላጥሪት ሚተር ፈላጢ ጠማና ሊሊ ስካ በዴኒ። አቤት ተለንዳር ጣቅበት ምና አርዳዳ፣ አቤት ተለንዳር ጣቅበት ምና አርዳዳ፣ ለትርየ ደፍነቱ ሹዱ ለጋ ወሳዳ፣ ሸባብ ለመቂ ትክል የተማት ገቱላዳ። አቤት ተለንዳር ጣቅበት ምና አርዳዳ፣ ለትርየ ደፍነቱ ሹዱ ለጋ ወሳዳ፣ አጣለቦት ኢታቤ የተማት ገቱላዳ፣ ሊሊ ስካ በዴኒ፣ ሊሊ ስካ በዴኒ። ሊሊ ስካ በዴኒ መሻንጋላ ዴማይ፣ አለትርየ ደፍነቱ ሚሴላ ገዋስሌማይ፣ ሊሊ ስካ በዴኒ፣ ሊሊ ስካ በዴኒ። ማሌ ነዳይ ኬደቱ፣ ወማሌ ለነዳይ ኬደቱ ዲበህሊል ባያይ፣ ክምሰል ሳለ ወጅሜ ናዳታ ከመጃይ፣ ልወብና ሰታ ወለታንከል ሄደባይ። ደቂቀ ለትፋረግ ማይት ወላ ሕያይ፣ ማለ ነዳይ ኬደቱ፣ ማለ ነዳይ ኬደቱ። አብጀለ ዲበ ባካተ ክምሰል ጨዋ ውሳኔ፣ ለተርፈተ ሱራታ፣ ይሳራያ ቂመታ፣ ኑት ለጣሊ መላታ። ምን ረቢ ጣብጣካ የፍን እንጠረታታ፣ ይተትፋግር ፈገይር አንጀል ግል መርባታ፣ ማሌ ለነዳይ ኬደቱ። አቤት ለዲበ ባካታ ክምሰል ጨዋ ውሳሌ፣ ተርፈ ልተ ሱራታ፣ ይሳራያ ቂመታ፣ ኑት ለጣሊ መላታ። ምን ረቢ ጣብጣካ የፍን እንታ ረዳታ፣ ይተትፋግር ፈገይር አንጀል ግል መርባታ፣ ማሌ ለነዳይ ኬደቱ፣ ወማሌ ለነዳይ ኬደቱ። ዲበ ማስከር ጆንገረር፣ ለሞት ለመለስል ጨዋይ ሳለ ወድ መረር፣ ምን ረቢ ለጣብጥ የፍን እንተ ትትገደር፣ ለወድ ሓምድ ወጀብ ስሜት ወቅልት መንደር። ማሌ ለነዳይ ኬደቱ፣ ገደበ ማኪቱ፣ ገደበ ሜተበ ክዳን ዲባ ማኪቱ ጀለብ ክነላዴ ስንል ቡበዲቱ፣ መከዲደት ሓምሌት ካርር ምስል ንሲቱ። እምበለ ቃለባት ገለ ጃርብኪቱ፣ ባሌን ትልክ ወነዳያ ግን ልግልኪቱ። ማሰሳዳሚ አዴ መወከሉ ረቢቱ። ለገረጅ ላልሎት ሚትን አስታባት ሃዲቱ፣ ይትዋለባ ፋረት ህጣን ጀሙ ማሚቱ። ማሌ ነዳይ ኬደቱ፣ ወማሌ ለነዳይ ኬደቱ፣ ሜተበ ገደቤ ክዳን ዲበ ማኪቱ፣ ጀለብክ ለላዴ ሰን ልቡ ባዲቱ፣ መከዴተት ሓምሌት ከርር ምስል እሲቱ፣ እምበለ ቃለባት ገለ ጃርብኪቱ። ባሌን ትልኪ ወነዳያ ግን እግልኪቱ፣ ሐሳሳዳሚ ሐዴ መወከሉ ረቢቱ፣ ለገረጅ ላልሎት ሚትን ጣን ተባት ሃዲቱ፣ ይትዋለባ ፋርት። ይትዋለባ ፋርት ባተ ጀሙ ማሚቱ። ምዲርክ ለካርከ ከፈን ቀዲሳቲቱ። እንት ሻመቱ እንተ ስሕም ቤተ ንግስ። ሕራይ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ንሰላም ኣዚኻ ክብራ ኸኣ ግድን እዩ። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም ሕጽርን ጽፍፍትን ዝበለት ካባይ ናባኹም እያ። ካባኹም ከኣ ናባይ ከኣ ቻርጅ ክትገብሩ ግድን ኣለኩም። ናይ ሎሚ ምሸት ኣርእስትና እንታይ እያ ትብል ዘላ? ፈኸራን ጃህራን ኣመሎም። ፈኸራን ጃህራን ኣመሎም በብሓደ እናጠፍኡ ከኣ ዘይገድፉ ናይ ኣቦታቶም እያ ትብል። ፈኸራን ጃህራን ኣመሎም በብሓደ እናጠፍኡ ከኣ ዘይገድፉ ናይ ኣቦታቶም ኣብ ዝብል ኣርእስቲ ኢና ክነምሲ። ክሳብ ሃይ ትብሉኒ ከምቲ ልሙድ ሃይ በሉና ኣይትደውሉ። ሓንቲ ሙዚቃ ከጋብዘኩም እየ። ሰናይ ምክትታል። ሕራይ ደጊመ ሕጂ እውን ተመሊሰኩም ኣለኹ። እቲ መኮነን ዝበሃል ኣንጢርናዮ ኣለና፣ ግደፎ ደሓን ሸረር ኣቢልናዮ ኣለና። ሕራይ ብዝኾነ ሕጂ እውን ምናልባት እንተለኹም ኣብቲ ቀንዲ ክምለስ እየ፣ ሃይልኩምን እንተኾንኩም ማለት እዩ ክርኢ፣ እንተዘይኮነ ሓንቲ ሙዚቃ ከጋብዘኩም እየ ማለት እዩ። ግን ክትህልዉ ትኽእሉ ኢኹም ዝኾኑ ድብል ኣለኒ። ዓወት ክፍላይ ናይ ምንታይ እዩ ሓደ ብዕራይ ሰዲዶምና። ኦኬ። ዕቑባይ ተኽላይ፣ ዕቑባይ ተኽላይ። ሃሎ ዕቑባይ። መርሓባ ቴዲ። መርሓባ ቤክ ሓቢቢ። መርሓባ ሄጎ ሓወይ። ሰላም ዲ ኩሉ? ኩሉ ሰናይ ሰናይ። ከመይ ዓዲ? ዓዲ ኸይር እዩ ሓቢባና። ብወገንካ? ኩሉ ሰላም፣ ኩሉ ሰናይ፣ ኩሉ ኸይር እዩ። በቃ ከም ንስኻ ትብለይ። ትከታተለና እንተለኻ ኣብ ኣርእስትና እንታይ ተመክሮ ኣለካ ፈይ ተብለልና? እወ፣ ተመክሮ እሺ ኣለና እንዲ፣ ግን ከመይ ጌርና ነውፅኦ እቲ ሽግር እምበር። ዝኾነ ቅድም ሰላም በለ። ሓራይ ሰላምታኻ ጣዕም ኣለዎ ተኽላይ ዕቑባይ። ሰላምታኻ ጣዕም ኣለዎ ኣለዎ፣ ቀጽል። መስመርካ ወፂ ጸኒሑ እቶ። ናይ ሕጂ ትሰምዓኒ ኣለኻ እንዳ? ይሰምዓካ ኣለኹ፣ ቀጽል ግን ወፂኻ ጸኒሕካ። ኦኬ፣ እታ ኣርእስቲ እሞ ድገመለይ፣ ምኽንያቱ ፈሊጠያ ኣለኹ እንዴ፣ ግን እታ ኣርእስቲ ቁሩብ ክትደግመለይ ፍቓደኛ ዲኻ? ኣርእስትና እንታይ ትብል ኣላ? ፈኸራን ጃህራን ኣመሎም በብሓደ እንዳጠፍኡ፣ ካብ እንዳጠፍኡ ኸዓ ዘይገድፉ ናይ ኣቦታቶም እያ ትብል። ብራቮ። ቀደም እውን ናይ ኣቦታቶም ከይገድፉ ኢሎም እንዲዮም ምሳና ነይሮም። ኣይገደፉን እውን እኳ። ንሕና ኢና ዓሺና እምበር ኣይገደፉን። ኣነ እንታይ ክብለካ ዘሎ መስለካ፣ ምኽንያቱ ቀዳምነት ሰላም በለለይ፣ ዝዓበዩ ዝነኣሹ ካብኡ ንላዕሊ። ኣነ ከም ዕቑባይ፣ ኣነ ሎሚ ዕቑባይ ጽባሕ ዕቑባይ ምዃነይ ስለ ዘይተርፈኒ፣ ኣነ ክኽሕድ ከለኹ እንታይ ስለ ዝኾንኩ ክኽሕድ ኣለኹ ዘይፈልጥ ሰብ ኣይኮንኩን። ኣነ ልዕሊ 18 ሰብ ዝበጻሕኩ ነይ። ኣነ ሰብ ከጋግየኒ ከሎ መን እዩ እቲ ሰብ ኢለ ፈሊጠን ኣጸጺን ዝኸይድ ሰብ ከ እየ። ሰሚዕኻኒ? እዚ ስራሕ እዚ ሎሚ ኣይኮነን ተጀሚሩ ኣባና። ንኣብነት ትማል ትማል ኣነ ሽም ዋላ እንተጠቐስኩ ሕጂ ጸገም ዘለዎ ነገር ኣይኮነን። ትማል ትማል ኣሕዋትና ንሓግዝ፣ ንፋቐር፣ ንዛተ ኢላ ጉሩብ እቲኣትና 20 ሰባት ኣልማዝ ንዓና እንታይ ክትረክብ ስለ ዝደለየታ፣ ምስጢር ካባና ክትረክብ ስለ ዝደለየታ። እዛ ሰብ እዚኣ ከዓኒ ኣነ ኣጊደ ክነግረካ፣ እቲ እትዋ ዘሎ ኣብቲ ጉድጓድ ሓወይ እዩ ክነግረካ። ሓወይ ክብለካ ከለኹ ከዓኒ ጽቡቅ ገይረ ኣድራሽኡን ህይወቱን ጽቡቅ ገይረ መን ምዃኑ ጽቡቅ ገይረ ይፈልጦ እየ። ተዛሪበ እየ እውን ደዊለ፣ ከዛርበኒ ኣይከኣለን። ብጣዕሚ ንዓይ ጸረፍን ጸርፍን ተሰደልካ ነይረ። ኣነ ግን ከምኡ ዓይነት ሰብ ስለ ዘይኮንኩ፣ እቲ ዝሕጎሰኒ ነገር ንዓተይ እንታይ ይመስለካ? እቶም እትዮም ኣለዉ ሰለስተ ኣርባዕተ እዮም። እሶም ከኣ ኣብ ኢድ ኣለዉ። ድሕሪ ሰሙን ድሕሪ ገለመለ እንተዘይተዓርዮም ክዝርግሖ ምዃነይ ጥራሕ ኣብ ፌስቡክ ናተይ ይፍለጥ። ምኽንያቱ ኣነ ዘይኮነ ዘፍርሓኒ ኣምላኽ፣ ኣነ ንኣምላኽ ጥራሕ እየ ዝፈርሕ። ኣምላኽ ከፍርሓኒ ከማን ስለ ዝፈጠረኒ። ብዕድል ሕይወት ተኽላይ፣ መስመርካ ሕማቕ ኣሎ። ሕራይ፣ መስመርካ ሕማቕ ኣሎ ዕቑባይ። ሃይ በለኒ ኢኻ እንድሕር ተማሒሽልካ። ኦኬ። ሃይ በሉኒ ኢኹም። ኣይ ተኽላይ ዕቑባይ። መርሓባ ያጎ ሓወይ። መስመርካ ሕማቕ ጸኒሑ። ሕራይ ቀጽል፣ ቀጽል ሕራይ። ናይ፣ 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 ሕጂ ናይ ጽቡቕ ኣሎ። ኣነ እንታይ ዝመስለካ ያጎ ሓወይ፣ ኣነ ሓደ ዓቢ ምስጢር ዝሓክዎ ነገር ኣሎ። ብዛዕባ እዛ ረሳሕ ጋዕጋዕ እዚኣ ብዙሕ ክዛረቦ ዝደልዮ ዕቑቢት፣ ሕጂ ዕቑቢት፣ ዕቑቢት ደው ከብለካ። ኣርእስትና ካልእ እዩ። እዚኣ ብኻልእ ነገር ኣብዚ ምጽራፍ ብዙሕ ነገር ኣድልየኒ ንብሉ። ብኻልእ እዩ እቲ ርእስትና፣ ምናልባት ዘይተረዳእትካ ዘላ። ኦኬ፣ ናይ፣ ናይ፣ ኦኬ፣ ንሓን፣ ኦኬ፣ ኣርእስትና ብኻልእ እዩ። ካብኡ ወፂኻ እንተተዛረብካ ተመራፂ ይኸውን። ናይ፣ ኣብቲ ርእስታ ከኣቱ እየ ናይ ያጎ ሓወይ። ሕራይ። ብራቮ፣ ንፉዕ። ቀጽል። ኩሉ ግዜ ኤርትራዊ ከሎ ኤርትራዊ ኣይኮንኩን ዝብል፣ ኣነ ኣምላኽ ከማን ብጌጋ ፈጢርዎ ዝብል ሕልና ጥራሕ እዩ ዘለኒ። ስለምንታይ እንድሕር ክትብል ኮንካ፣ ኩሉ ግዜ ካበይ ወፂኻ? ኣነ ወዲ ኣውራጃ ኣይኮንኩን፣ ወዲ ሓማሴን ኣይኮንኩን፣ ወዲ ሰራየ ኣይኮንኩን። ኣነ ኣብ ሰራየ እንድሕር ተወሊደ፣ ናይ ሰራየ ጠባይ ወላ እንተሃልዩኒ ኣነ ምስ ኤርትራ ዝራኽብ ነገር የብሉን። ሰሚዕኻኒ? 10 ግዜ ኣቦታትና ደኣ ነናቶም ስራሕ ይሃልዎ እምበር፣ እሶም ስርሖም ፈጺሞም ወዲኦም። ስራሕ ናትና እዩ ተሪፉ ዘሎ። ንሕና ከኣ ንመን ኢና ከነውርሶም? ነቶም ንሕና ነምጽኦም ሓደሽቲ ወለዶ፣ ንዕኦም ኢና ከነውርሶም። ነቶም ሕጂ ዝመጹ ዘለዉ ግን ንሕና እንታይ ንምህሮም ኣለና? ሕማቕ ነገር። ብእልፊ ዝጠቕሙን ዘይጠቕሙን ነገራት፣ ሕማቕ ነገራት ንምህሮም ኣለና እየ ክብል ዝኽእል ኣነ መስለካ። ኦኬ። ኣይ። ምኽንያቱ ስለምንታይ እንድሕር ክትብል ኮንካ፣ ኣነ ኣብዚ ገዛ፣ ኣብዚ ናትካ ገዛ ብዙሕ ተማሂረ፣ ብዙሕ ከኣኒ ፈሊጠ እየ። ፈሊጠ ክብለካ ከለኹ ኣነ ኣብዚ ገዛ ትፈልጥ ኢኻ፣ ፈለማ ከይተረድኣኒ ንዓኻ ከምዚ ከምዚ ኢለካ ብዙሕ ታሽሙ ኮይነ፣ ብዝኾነ ግን ኣነ ፍቱው ኮይነ ኣብዚ ገዛ። ስለምንታይ ፍቱው ኮይነ? ብጌጋይ እንድሕር ዝእረም ኮይነ ሓደ ሰብ፣ ካላስ ተወዲኣ ኣላ። ብጌግኦም ዘይእረሙ ግን ኣብዚ ግዜ እዚ መፂኦምና ኣለዉ። እዚኦም ከዓ እንታይ ኢለ ክትምንዮም መስለካ? እዚኦም ሳጥናኤል እዮም። ካብ ሰይጣን ዝዓቢ ሳጥናኤል ጥራሕ ክብሎም ዝኽእል ኣነ። ናይዚኦም ፈኸራ ከዓኒ ንዓና የበርትዓና እምበር ኣየድክመናን እዩ ጥራሕ ክብል ዝኽእል። ምክንያቱ ይጎዩ ኣለዉ። ፅባሕ ንግሆ መን እዩ እታ ጎል ክእትዋ ፅቡቅ ጌርና ክንዕዘብ ኢና፣ ተዓዘብቲ ኸ ኢና ዘለና። ኣነ እዚ እየ ክብለካ ዝደሊ። ምክንያቱ ብዙሕ ነገራት ርኢናን ሰሚዕናን ኢና፣ ወላ ንሰምዕ ከ ኣለና። እሱ ይኮነ ንሕና ሄጎ ሓወይ ብሰልዲ ንጥበር ተንኸውን ኤርትራውያን 24 ሰዓት ኣብዛ ግሩፕ ናትካ ዝልመኑ ሰባት ኣለዉ። መን ምዃኖም ግን ንነብሶም ስለ ዘረኣይዋ ትሪኦም ኣለኻ። ከዓኒ 24 ሰዓት ከዓኒ ይፍልፍል ኣሎ እቲ ግሩፕ ማለት እዩ። ክንደይ ሰብ ሕጂ ኣትዩ ኣሎ ኣብዚ ግሩፕ፣ ክንደይ ከ ነይሩ፣ ክንደይ ፍቕሪ ከ ስዒቡ ኣሎ ኣብዚ ግሩፕ፣ ክንደይ ከ ነይሩ? እዚ ኢና ከነስተውዕል ዘለና። ንሕና ፍቕርና ሲ ካብ ዘለዎ ንላዕሊ ጥራሕ ይጥጥዕ፣ ይኺድ፣ ይጎንጨፍ ንቕድሚት። ብዛዕባ ኣብ ደመ ንሕና ክንዛረብ ግዜና ክነጥፍእ ዘይኮነ ኣብ ስራሕ ጥራሕ ግዜና ነጥፍእ። ተወዲኣ። ኦኬ። ኣነ ኣርባዕተ ነጥቢ እዚኣ። ሕራይ፣ እዚ የመስግነካ ዕቑባይ ተኽላይ፣ የመስግነካ ኖን። Thank you. Thank you. Thank you. መርሓባ። ሕራይ፣ ሕጂ እውን ሃይ በሉኒ። ምናልባት ኣብቲ ኢንባክስ ቸክ ክገብር እየ፣ እንድሕር ሃይ ዝበልኩም ሰባት ኣለኹም። ኦኬ። ዝበለ ሰብ የለን። ተትብሉ ጽቡቕ ነይሩ። ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጫካ ለዝጎደሎ፣ ናንፀርካዮም ፀረካዮም ድሮ ኩሉ ኢልካ እንታይ ፀገም ኣሎ? ሓመድካዮም ኣቶም ሰለሎ። ናበይ ናትካ ሕጂ ናበይ ኣሎ? ናበይ ናትካ ሕጂ ናበይ ኣሎ? ጅግና ይከኣሎ። ድምፂ እልልታ በስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባዳ ናጽነት። ይከኣሎ ኩሉ። ሕራይ እምበዓር ምናልባት ናይ ሎሚ ምሸት ተረዲእኒ ኣሎ፣ ንዕቑባይ ኣዛርቦ ገለ መለ እንዲኹም ትብሉ ዘለኹም። እንታይ ኣሎ መስለኩም? ሓደ ነገር ክነግረኩም። ኣበይ ኣለኻ ዘይበልዎ ሰብ ዘሎ ክብል ምስ እልፊ ጓሓፍ ወዲ ጓሓፍ ምዝራብ ብዙሕ ኣድላይነት የብሉን። ቀደም መጀመሪኡ ኩሉ ሻዕ ሓደ ሰብ ክጅምር ከሎ ብኸመይ ጀሚሩ ኣበይ ገጹ ከይድ እንድሕር ፈሊጥካ እኹል እዩ። ኣርባዕተ ነጥቢ ብዙሕ ኣብ ከምኡ ኣቲና እንተዘይለፍለፍና፣ ግዜና እውን እንተዘይጥፋእና ተመራፂ ኸውን። ሓር ባዕልኹም ተኣኽልዋ ከም ኣብቲ ገጻት ፌስቡክ ዘለዎ ዓቕምን ክእለትን ሃቦም ይመልሱ። ሕራይ ምናልባት ናይ ሎሚ ምሸት ኣርእስትና ዕብይ ዝበለ ክኸውን ስለ ዝኽእል እንተትዛረቡ ጽቡቕ ነይሩ። ብዝኾነ ግን እንድሕር ግዜ ዘይሃብኩም ኦረዲ ፍርቂ ሰዓት እውን ኮይኑ ኣሎ። ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም ምናልባት ኣብ ታርጌት ክእትዉኻ ዝመፁ ንሕና ከዓ ኣብ ታርጌት ትእትዎም ማለት እዩ። ስለዚ ናይ ሎሚ ምሸት ኣርእስትና ኣብ ስግር ማዕዶ ደቡብ ገጽና ኢና ክንከይድ። ሕጂ ኣብዚ ናትና ኣይኮነን፣ ናይ ደቡብ ገጽካ ምስጋር እዩ። ሕጂ እቲ ቅንያት ኩሉ ግዜ ንከታተሎ ኣለና። ገለ ሓወልቲ ትሰርሕ፣ ገለ ባሕሪ ናትና እዩ ትብል፣ ገለ ስዒርናዮም እምበር ኣይሰዓሩናን ትብል፣ ገለ ኬላና ተዓጽዩ በቲ ሓደ ከፊትና ኣለና ትብል። ብዙሕ ነገር እንድዩ ዘሎ። ሕጂ ምናልባት ኩሉ ግዜ እዞም ፈኸራን ጃህራን ዝኣመሎም ዋላ በብሓደ እናጠፍኡ ዘይገድፉ ናይ ኣቦታቶም ኢና ንብል ዘለና። በብሓደ እናጠፍኡ ምናልባት ቀትሪ ፖስት ገይረ ነይረ። ሓደ ካብቶም ኣርካናት ንኣምነሉ ኩሉ ነብሱ ርእሲ ኩሉ ነብሲ ሓንጎል ማለት እዩ። እዚ ኣርካን ገድሊ ሓደ ካብቶም ተጋደልትና ማለት እዩ። ሓደ ካብቶም ቀየስትን ቀለስትን ካብቶም ንሕበነሎም ንምክሓሎም ብቕልፅሙን ብርእሱን ብጅግንነቱን ዘውዲ ናፅነት ዘምፅአ ኣይኮነን ዶ ንጀነራላት ናይ ኣፍሪቃ ጀነራላት ናይ ሶቪየት ሕብረት ዝማረኸ ረቂቕ ምኩር ኩሉ ነብሱ ሓንጎል ዝመልአ ጅግና ስብሓት ኤፍሬም። እታ ገድሊ ካብ ትምስረት ኣርባዕተ ረባዕ ሓሰውትን ፈከርትን ቀተልትን ሓረድትን ኣብ ዕድመ ስልጣን ናቱ ርኢና። ምናልባት ሕጂ ሓደ እኳ ኣሜን እዩ ድማጎት ነይሩ። ኤሪትራ ከም ሃገር እያ። እንተኾነ ግን ኣብ ኤሪትራ ሓወልቲ ክንሰርሕ ኣለና ብላ ኣላ ሓደ ካብዞም ሃሃ ማለት እዩ። ሃሃ ትፈልጦ ኢኹም ሓቀይ? ሃሃ ድሓን ንበልዎ ከሎ ኤሪትራ ከም ሃገር እያ ብሓቂ እዩ ፅቡቅ እዩ ተገይሩ። እንተኾነ ግን ብሉፃን ሕሩያን ኣብኡ ሃሃ ስለ ዝገደፍና ሲ ሓወልቲ ናይ ሃሃ ክንሰርሕ ኣለና ኢሉ ማለት እዩ። እዋ ምናልባት እቲ ሓወልቲ ረሲዕዎ ወይ እውን ዘይረኣዮ ተኮይኑ ሳላ ትበሊሕ ናይ በላሕቲ መሪሕነት ህዝባዊ ግንባር። ኣነ ኣብ ኤሪትራ ከለኹ ሲ ሓደ ነገር ዕላል ሰምዕ ነይረ። ኣብ ሻባይ መንደር ነርና ብስራሕ ምኽንያት። ሕጂ መዓት ታንክታት ኣለዋ ኣብ ሻባይ መንደር ኣብ ክሳድ ዓሽሩም። ሕጂ እዚኦም ኩለን ሓፂን ሲ ኢሉ ሓደ ዕለኒ። ሓንቲ ከምዚኣ ጓሓፍ ታንክ ሲ ብሓዳሽ መኪና ተኪኡ ሲ ክህብ እንተበለ ሲ መንግስቲ ኤሪትራ ከሊኡ ኢልኒ። እንታይ ክኾነና ዝህልዋ እዚ ኩሉ ጓሓፋት ዘሎ ኢለ ማለት እዩ ነቲ ካልኣየይ ማለት እዩ። እዚአን ሓወልቲ እየን ቅርሲ እየን ኢሉስ መንግስቲ ኤርትራ ንጀርመን ከሊእዋ ኢሉ ዕሊልኒ። ብርግፅ ድሕሪ ክንደይ ዓመታት ተዘከርክዎ ሲ ሓወልቲ ኣማን ብኣማን ስርሒት ህዝባዊ ግንባር እቲ ዝነበረ ነይሩ፣ እቲ ዝሓለፈ ሓሊፉ፣ እቶም ዝተወለድና እውን ኣርኪብናስ እቲ ቅርስን ሓወልትን ህዝባዊ ግንባር መን እዩ እንተልካያስ ኣብኡ ኣሎ። እቲ ክሳድ ዓሽሩም ይኹን ዋላ ሻባይ መንደር ወይ እውን ብዝኾነ ጎላጉል ናይ ኤርትራ ኣብ ኣስመራ እውን ኣሎ፣ ኣብ ባፅዕ እውን ኣሎ። እልቢ ዘይብሉ ሓፂን ናይ ሩስያ፣ እልብን ዘይብሉ ኣፅዋር ናይ ሩስያ፣ ናይ ሶቪየት ሕብረት ማለት እዩ። እልቢ ዘይብሉ ኣዕፅምቲ ከዓ ናይ ሃሃ ማለት እዩ። ኩሉ ግዜ ሃሃ እዮም ድመፁና ኩሉ ግዜ። ሕልፍ ሕልፍ ኢቱ ሶቪየታውያን ሩስያውያን ኣማኸርቲ ነቲ ሽፍታ ኢሉ ዝኣምነሉ ኣርባዕተ ብሓደ መሪሕ ውድብ ህዝባዊ ግንባር ይኹኑ ቀለስቲ ናይቲ ኩናት ዝነበረ ከዓ ጀነራልና እቲ ሓደ ሾፒንግ ክገብር ናበይ ከይዱ? ንዚምባብዌ ከይዱ። እቲ ሓደ ቅድሚ ሾፒንግ ምኻዱ ቁልቁል ኣፉ ተደፊኡ። እቲ ጠንቋላይ ማለት እዩ። ኣብ ዕድመ ስልጣን ናይ ጀነራል ማለት እዩ ኣብቲ ግዜ እቲ ዝነበረሉ። ድሕሪ ጠንቋላይ እውን ሓደ ሃሃ ረባዕ ኢሉ መፂኡ ሾፒንግ ክገብር ከዓ ኣበይ ከይዱ ኣሎ ሕጂ? ንዚምባብዌ ከይዱ። ድሕሪ ሃሃ ንዚምባብዌ ሾፒንግ ክገብር ምኻዱ ከዓ ስለ ማርያም እውን መፂኡ። ስለ ማርያም እውን ኣብ 4 ኪሎ ኮፍ ኣቢልና ኣብቲ ሃሃ ዝብለሉ ዝነበረ። ስለዚ እታ ትልምን ዝነበረት ድሙን ከልብን ከዓ ውሕ ውሕ ኢላ ከዓ ክትናኸስ ከዓ እንደገና ዘይተኣደነ ተንኮልን ሽርሕን ጉርሕን ከዓ ሒዛ መፅያ። ሓደ እዩ ንሱ ግን ቀላሲ ደፍዎ እሞ እቶም ካልእ ንግደፎም ቀላሲ ረቂቕ ናይ 20 ዓመት 30 ዓመት ሓንፂፁ ዝኸይድ ንፀላኢ ኣበይ ፀኒሕኻ ክሳዱ ትቆርፆ፣ ንፀላኢ ኣበይ ፀኒሕኻ ንብረቱ ትሕድጎ፣ ንፀላኢ ኣበይ ኬድካ ኢኻ ኣብ ህይወቱ ከሎ ትቀብሮ። ሓደ ካብቶም ረቀቕቲ ኣርባዕተ ገዛእትታት በብእብረ ብሓንቲ ወንጭፍ ገይሩ ኣብ መቓብር ዘእተወ ብሉፅን ሕሩይን ጀነራል ስብሓት ኤፍሬም ሓደ ካብዚኦም እቲ ቢዕቢዕ ዝብል ዘሎ ነብሰይ ኣውፅኒ ኢሉ ብዘይ ጫማ ተማሪኹን ተኣሲሩን ሓደ ካብቲ ሃዲሙ ከም ጋብያ ከም ኩርኩር ማለት እዩ ኣብ ጋብያ ናይ ኣሜሪካ ከይዱ ዝፍክር ዘሎ ሓደ ማለት እዩ። እሱ ጥራይ ግን ኣይኮነን ክትፈልጥዎ ዘለኩም። እቲ ኣብ ኣሜሪካ ከሎ እንዳተጃህረ ከሎ እቲ ውኡ ዝነበረ ህዝቢ ዘጣቕዕ ኸ ናይ መን እዩ? ኣቦ ናይቲ ሾፒንግ ዝገብር ዘሎ፣ ኣቦ ናይቲ ጠንቋሊ፣ ውላድ ናይቲ ጠንቋሊ፣ ወዱን ወዲ ወዱን ናይ ዝለማኒ እዮም። ሰለስቲኦም ኣርባዕቲኦም ማለት እዩ። እታ ኩዕሶ እንተቐሊዕናያ መላሲ ይብላ። ሓያላት ምዃንና ዓለም ትፈልጠና እያ። ትማሊ ዝነበረ ፈኸራ እዩ ማለት እዩ። እዚ ሓደ ብሓደ ክንፅብፅቦ ከለና ኩሎም እዚኦም እንታይ እዮም? ጃህራን ፈኸራን ኣመሎም እዩ። ጃህራን ፈኸራን ኣመሎም ካብ ኮነ ግን ብጃህራን ፈኸራን ዝስራሕ እኳ እንተዘየለ ትም ኢልካ እንተሰማዕኻዮም ግን ገና እውን ሓደ ክልተ ድጋገዩ ኣይሰኣኑን እዮም ካብኦም ነቶም ህዝቢ እንተተምሃሩ ኢልና ኢና ማለት እዩ። ሓወልቲ ናይ ሃሃ ኣብ ኤሪትራ ስሩሕ እዩ። ኣዕፅምቶም ኣብ ሳሕል ኣሎ። ኣፅዋሮም፣ ሄሊኮፕተራቶም፣ ታንክታቶም፣ ኩሉ መድፋዓጂኦም ከዓ ምሳና ኣሎ። ተሓምሽሽሽ ኩምራ ኮይኑ ኣኪብናዮ። ካብዚ ንላዕሊ ሓወልቲ ዝደሊ እንተኮይኑ ንርእስኻ ሃሰስ በላ፣ ኣላን የላን እንተዘየላ ከዓ ሕክምና ኺደላ ኢኻ ትብሎ። ግን እዚኦም እንታይ እዮም? እዚኦም ናይ ኣቦታቶም ሕማም ዘለዎም እዩ። ምናልባት ኩሉ ግዜ እንተሪእናዮ ታሪክ ናይ ኢትዮጵያ ኩሉ ሓሶት እዩ። ታሪክ ናይ ኢትዮጵያ ኩሉ ናይ ጃህራን ፈኸራን እዩ። ሓንቲ ዩቱብ ናቶም ናይ ወታደር እንተተስማዓኩም ገዳይ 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 እንዳበለ እዩ። ገዳይ እንዳበለ ዝሰርሖ ታሪክ ግን የለን። ካብ ደቡብ ክብገሱ ከለዉ ንሰሜን ወርሓዊ ደሞዝ በሊዑ ዝብገስ ሃሃ ወርሓዊ ደሞዝ ከይበልዐ ዝኸይድ የለን። ምክንያቱ ከም ዘይምለስ ፈልጥ እዩ። ኣብ ልዕሌና ዝንቡዕ ታሪክ፣ ዝንቡዕ ታሪክ፣ ዝንቡዕ ታሪክ፣ ዝንቡዕ ታሪክ፣ ዝንቡዕ ታሪክ ካብ ኣቦታቶም ዘይመሃሩ፣ ካብ ኣቦ ሓጎታቶም ዘይመሃሩ፣ ጃህራን ፈኸራን ከዓ ዝድረሩ። ዋላ ሕጂ እውን እንኳ ንብለኩም የቁርብተይ መበገሲ እንተዝረኽቡ ሕልሞም እንታይ እዩ? ፈኸራን ጃህራን ገዳይ ወዲ ምስኪን ኣብ ሳሕል ተርፍ፣ ንሳቶም ከዓ ሃገር ይሸጡን ዝርፉን ማለት እዩ። ከምዛ ትማሊ ናይ ጭፍራ ብሉፃን ሕሩያን ኣዴታቶም ዝወለድኦም እዚ ኩሉ ተረተር ባድመን ዓሊተናን መረብሰቲት ከይዱ ስጋዕ ቡሬ ክንደይ ዓፅሚ መሊኡ፣ ናይ 170,000 ዝኾነ ዕፅምቲ መሊኡ። ንሳቶም ከበሉ ኣብ ስርቅን ምጥፍፋእን ኣብ ምዝርናን ተዋፊሮም። መራሕቲ ትግራይ እውን ንሱ ይስርሑ። ታሪኾም እንታይ እዩ? ሓሶት። ሻድሻይ ወራር ንሕና ስዒርናኩም። እዚ ሰብኣይ ድበሎ ናይ መን ይደግም ዘሎ? ናይ ኣቦ ሓጎታትን ናይ ኣቦታት ይደግም ዘሎ። ሻድሻይ ወራር ከምቲ ዋና ጸሓፊ ህግደፍ ዝበሎ ኣቦና ኣልኣሚን ወያነ ክትመሃርን ነቲ ዝመጻ ዝነበረ ክሳራታታ ብውሕድ ቁፅሪ ክትከስር ክትመሃር ዳ እምበር ኣብ ሻድሻይ ወራር ዝሓገዘቶ እውን የለን ኢሉ። ካድራት ወያነ ግን ብኣና ከም ዝደሓነት ኤርትራ እዮም ዝድሕኑ፣ ብኦኦም ከም ዝደሓነት። ሕብሪ ዓይንና ዘይብራሃልና፣ ህዝቢ ኤርትራ ከነጥድፎ ኣለና። ኩሉ ብሄራቱ ቀንጢጥና፣ ሓንቲ ብሄር ትግርኛ ትበሃል ኣጋእዝያን መስሪትና። ስለዚ ዓባይ ትግራይ ክንገብራ ኢና። ምናልባት ኣብ ፖለቲካ ብዙሕ ስለ ዘይፈልጡ እዮም እምበር፣ እንኳን ከም ሓደ ዞባ፣ ከም ሓንቲ ሃገር እውን ጎረቤታ ጎናን ጸግዓን እያ። ኣቦታትና ገዛ ክትሰርሕ ከለኻስ ጎረቤትካሲ መላምን ተሓወኻ እዩ ይብሉ። ምክንያቱ እቲ ድኻ ዝወለደልካስ ኣብ ካልእ ዓዲ እዩ ዝኸይድ፣ እሱ ይሓውኻ ብሉ። እቲ መላምን ተሓውኻስ ሓውኻ ይብሉ። ስርዓት ሃይለ ስላሴ ክጅምር ከሎ ስርዓት ደርጊ ኣይተምሃረን። ዝገደደ ቢዕ ቢዕ እንዳበለ ዘይጸረየ ገልገሊ ኣብ ልዕሌና ኮይና ተኣዊጁ። ንጥፋእ ዶ ነጥፋኣዮም? ዋ፣ ትጠፍእ ንዚምባብዌ ሾፒንግ ክትገዝእ ትኸይድ እምበር እንታይ ንገብር ክንጠፍእ ንሕና ዳ? ደቀባት ደቂ መሬት እንዲና። ናበይ ክንጠፍእ? ንስኻ ኸ ኣብ ደይ ዓድኻ ዝመጻኻ ዳ ትቑርመት። እሞ ካብ ዓደይ ክኸይድ ኣብኡስ እንታይ ኢልና ክንገድፈካ? ደየላ እታ ሓሞት። ዚምባብዌ ከይድካ ኣብ ጋቢያ ከም ከልቢ ከዓ ትነብር፣ ሾፒንግ ትገዝእ ማለት እዩ። ሾፒንግ ክገዝእ ይኸይድ ዘሎ እዚ መንግስቲ ሃይለ ማርያም። እዚ ሰብኣይ ዝረኣኹሞ ጨለቃ ዶ ጨለቀ ዝበሃል እውን ከም ድሙ ኣብ ኣሜሪካ እዩ ዝነብር ኣብ ጋቢያ። ትማል እውን ዝረኣናዮም በዓል ሃይለ ማርያም እውን እታ ኩዕሶ እንተተቐሊዓ ዝመልሳ የለን። ሓያላት ኢና፣ ዓለም ከዓ ትፈልጠና። ወ ነጥፋኣዮም ዶ ንጥፋእ? ክትጠፍኡ እምበር ኣይተጥፍኡናን ኢኹም ኢልናዮም ማለት እዩ። ካብኡ ምስ ተምሃረ ነይሩ። እቲ ሕብሪ ዓይንኹም ኣይብርሀን እውን እንታይ ኢሉ? ንሕና ሕብሪ ዓይኒ ደስ ዘይበለና ካብዛ ዓድና ክንሰጉግ ኢና ኢሎም ንብረትና ዘጒጎምና። ድሕሪኡ ኸ እንታይ እዩ ዝመጽእ? ከምዛ ኣቦና ስብሓት ኤፍሬም ዝበሎ ወያነ ናይ ድስትን ኩስኩስትን እያ ትሓስብ እዩ። እቶም ብድሕሪት ኮይኖም ዝደፍእዎም ዘለዉ ግን ካልእ እዩ። ናይ ድስትን ኩስኩስትን እንዳሓሰቡ ሕጂ ኸ ምስ መን እዮም ሓዊ ክላመኑ? ኣምሓራይ ኣድጊ ኢሎሞ ሓቆም፣ ኦሮሞ ጋሊኒ ኢሎሞ ሓቆም። ምኽንያቱ እንታይ ይፈልጡ? ዋላ እሳቶም እውን ኮይተ እንታይ ድዮም ዝብሎም? ትግራይ ቁማል ብሎም፣ ቁንጪ ብሎም፣ ትግራይ ቂማል ኣብ ምን ኣባቱ። ምኽንያቱ ተጋሩ ስወልዱ ኣለዉ፣ ከራኹር ዶ ወልዱ ኣለዉ እዮም ዝብሎም ኣምሓሩ። ሓቆም እዩ። ሕጂ ከም ናይ ሕሉፍ ኣቦታቶም ዘይመሃሩ ጃህራን ፈኸራን፣ ጃህራን ፈኸራን፣ ጃህራን ፈኸራን ኣብ ስልጣን ምስ ደየቡ ብኹናት ዝዕወቱ ዝመስሎም ዝንቡዕ ታሪኽ ዘለዎም መራሕቲ ናይ ኢትዮጵያ እዮም። ምናልባት ኣብዚ 21 ክፍለ ዘመን ሓደ ዝተመርጸ ኣሎ ቁም ነገር ክገብር ኣይክገብርን ንዑ ተቐዳዲምና ኣይንፈርዶን። ምናልባት ዝሓስብ እንተኾይኑ በዴታቱ፣ ዝሓስብ እንተኾይኑ ብስድራ ቤቱ ግን ኣብ ዓለም ከምቲ እሱ ዝብሎ ዘሎ ሕጂ ንመጀመርያ ከይከውን ብምዕባለ ኢኻ ክትወዳደር ትኽእል ምስ ጎረቤትካ እምበር ብኹናት ኣይከኣልን እዩ። ኣባሓጎታቶም ፈኪሮም ጨዲሮም ብገዛእ ልኡላዊ መሬትና ከዓ ንሕና ኩናት ክንዲ ዝወሰደ ውሰድ፣ ክንዲ ዘነውሐ ንዋሕ ግን ተዓወት ናይ ግድን እዩ። ኣባና ከዓ ተዓዊትና ማለት እዩ። ኣብ ዓለም ተራእዩ ኣይፈልጥን እዩ ታሪኽ ናትና። ታሪኽና ብሉፅን ሕሩይን ንብል ኣብ 18 ደቃይቕ 32 ነፈርቲ ደናኽስ ኣብ ዓለም ኣይተራእየን። ኣይተራእየን። እሞ ብውሑድ ዓቕሚ መስዋእቲ፣ ብሓደ መስዋእቲ ናይ 10 ዓመት፣ 20 ዓመት ብትርኳላታ ተሸፊኑ ዝነበረ ብፈንጂን ቦምብን ኣብ 20 ሰዓት ወይ 18 ሰዓት ዝብትን ከዓ ስትራተጂ ህዝባዊ ግንባር ጥራይ እዩ። ናደው እዝ ክድምሰስ ከሎ ብክንደይ ትርኮላታ ፈንጂ ሰለስተ ኣርባዕተ እሞ ናይ 10 ዓመት ተመክሮ ዝነበረ እዩ። ድሕሪ ናደው እዝ ምድምሳስ ጥዑም ለይቲ ኣይሓደረን መንግስቲ ሃይለማርያም። ምኽንያቱ እቲ ዝምክሓሉ ዝነበረ እዩ እሱ። ረቀቕትን በላሕትን ሰራሕቲ ታሪኽ ግን ይስዕሩ እምበር ኣይሰዓሩን እዮም፣ ይሰርሑ እምበር ኣይዛረቡን እዮም። ምናልባት ግን ንሕና መን ምዃንና ስለ ዘይፈልጡና ክደግመሉ እየ ነዚ ሃሃ ማለት እዩ፣ ወይ ክደግመሎም እየ ነዞም ኩሎም ሃሃ ድብሉን ነዞም እኛው እኛው ድብሉ ከም ደማምን ንሕና መን ኢና ማለት እዩ። ህዝቢ ኤርትራ መን እዩ? ለዋህ ፈቃር፣ እንኳን ንፈታዊኡ ንኽቐትሎ ዝመፀ እውን ዓንጊሉ ሓኪሙ ኣምሂሩ ኣንቂሑ ከዲኑ ናብተን መሳኺን ስድራ ቤቶም ዝሰድድ እዩ ህዝብን መንግስትን ኤርትራ። ነዚ ህዝቢ እዚ ግን እንታይ እዮም ዝደልይዎ ደኣ ካልእ ታሪኽ ዝሰርሕሉ ዘለዉ? ነዚ ኩሉ ዝገበረን ነዚ ኩሉ ዝሰርሐን እንድሕር ኢልና ዘይመሃር ኩሉ ግዜ ኣይመሃርን እዩ። ደንቆሮ መንግስቲ፣ ደንቆሮ ፖለቲካ፣ ሙሽሙሽ ስነ ሓሳብ፣ ምህሙን ዝኾነ ኣተሓሳስባ ዘለዎ ስርዓት ኢትዮጵያ ኩሉ ግዜ ኣብ ልዕሊ ህዝቢ ኤርትራ ወረራን ዝምታን ጥራይ እዩ ዘዋፍር። ህዝቢ ኤርትራ ንስዕረቶም ኣቃሊሉ ኣይፈልጥን እዩ። ችዶ ከምዚ እንዲኹም ኢሉ ይፈልጥን እዩ ህዝቢ ኤርትራ። ንስዕረቶም ከም ዘለዎ ሓኪሙ፣ ምሂሩ፣ ከዲኑ፣ ኣንቂሑ እዩ ንዓዲ ዝሰድድ። ንስዕረቶም ከማን ኣቃሊሉ ይፈልጥን እዩ። ተኣኪቦም መፂኦም ከም ናይ ሃመማ ከማንሲ ዋላ ብጥይት እውን ክርሽኖም ኢሉ ሓሲቡ ይፈልጥን እዩ። ተደፊኦም ብድሕሪት እምበር ደይ መሳኺን እዮም እዩ ዝብል ህዝቢ ኤርትራ። ነዚ ህዝቢ እዚ ሲ ሞሳ ይግብኦ፣ ሞዴል ሰላም ሽልማት ይግብኦ እምበር ዳግማይ መሊስካ ሓወልቲ ክንሰርሕ ኣብኡ ተሳዒርና ኣይኮናን፣ ብፖለቲካ እምበር ብኩናት ኣይተሳዓርናን። መን ደኣ ደሲቕካ? ትረፍ ዶብ ከተማታት ኤርትራ ሳሕል ቋሩራ እንታይ ደኣ ክትገብር ከይድካ? ካብኡ ሕሉፍ ሕሉፍ ኢቱ እውን ካብ መዓስከር ቦሌስ እንታይ ክትገብር ደኣ ናይ ኣሜሪካ ኣብ ጋቢያ ከም ከልቢ ትዓቢ ኣለኻ እንተበልካዮ፣ ነቲ ሕሉፍ ዘይዝክር ኣድጊ ስለ ዝኾነ ከምቲ ናይ ኣቦታቶም ጃህራን ፈኸራን ኣመሎም እዩ። ዋላ በብሓደ እናጠፍኡ እንተኸዱ እውን ኩሉ ግዜ እቲ ናይ ኣቦታቶም ፈኸራን ትምክሕትን ኣይገድፉን እዮም። እምበር ህዝቢ ኤርትራ ንሓጢኣቶምን ንኸፍኦምን ሸፊኑ ዝኸይድ፣ ንሕምቀቶምን ስንፍንኦምን ንዕሽነቶምን ድንቁርንኦም ኣብ ከብዱን ልቡን ጸይሩ ዝኸይድ፣ ነዚ ዝሓለፈ ሽግር ንግደፎ፣ ምስ ዝሓለፈ ግዜ ኣይንጻባጸብን። ስለዚ ምስዚ ዝነበረ ስርዓት ሕጂ ሓድሽ ዝምድና ክንጅምር እምበር ምስቲ ዝሓለፈ ሕኒን ዘይብል ህዝቢ ኤርትራን መንግስቲ ኤርትራን እዩ። ነዚ ኩሉ ሓጢኣቶም ኣንጺሁን ሓጺቡን ዝኸይድ ህዝብን መንግስትን ኤርትራ ሞሳን ክብርን ይግብኦ እምበር ታህዲድን ፈኸራን ኣይግብኦን እዩ። መሪሕነትና መሪሕነት ህዝባዊ ግንባር ብመሪሕነቱን ብዓወታቱን ሰኺሩ ዘይፈልጥ ውድብ ህዝባዊ ግንባር እዩ። ነዚ ኩሉ እልቢ ዘይብሉ ክሳራታት፣ ነዚ ኩሉ እልቢ ዘይብሉ መስዋእትን ዕንወትን ናይ ሰራዊት ኢትዮጵያ ኣብ ልዕሊኦም እንዳገበረ ብመሪሕነቱን ዓወታቱን ሰኺሩ ዘይፈልጥ፣ ከምዚ ናቶም እውን ተጃሂሩን ዓዕ ኢሉ ዘይፈልጥ ውድብን መንግስትን ህዝብን ኤርትራ ማለት እዩ። ነዚ ደኣ እሞ እንታይ ይግብኦ ነይሩ? እዞም ናይ ኣቦታቶም ዘይገድፉ ሰከርትን ተጃሃርትን ካብዚኦም እንታይ ኢኻ ትጽበ? ሞሳን ክብርን ሓበንን ክወሃቦ ይግብኦ ነይሩ ንህዝብን መንግስትን ኤርትራ። ነዚ ኩሉ ኣበሰኦም፣ ነዚ ኩሉ በደሎም፣ ነዚ ኩሉ ዓመጾም፣ ነዚ ኩሉ ቅትለቶም እቕረ ኢሉ ቂምታ ከይሓዘ ከም መንፈሳዊ ንኹሉ ረሲዑ ዝኸይድ ህዝብን መንግስትን ኤርትራ እዩ። እዚኦም እንታይ ክኾኑ ይግብኦም ነይሩ ምሳና? ናይ ሰላምን ናይ ፍቕርን ናይ ይቕሬታን መልእኽትን ሞራላዊ ደገፍን ህዝቢ ኤርትራ ይግብኦ እምበር ከምዚ ዓይነት ምጉብዕባዕን ምጅሃርን ኮንቱ ኣንበይ ኣይመድለየን ነይሩ። ህዝቢ ኤርትራን መንግስቲ ኤርትራን ግን ብመሪሕነቱን ብዓወታቱን ሓንቲ መዓልቲ ሰኺሩን ተጃሂሩን ኣይፈልጥን እዩ። ምስ ዝሓለፈ ግዜ ዘይጻባጸብ፣ ምስ ዝሓለፈ ክሳራታት ዘይጻባጸብ፣ ምስ ዝነበረ ሕነ ክፈዲ ኢሉ ቂምታ ሕኒን ዘይብል መሪሕነት ህዝባዊ ግንባርን ህዝቢ ኤርትራን እዩ። ከም ቂም ከም ውልቀይ ኣነ ነይረ እንተዝኸውን ንውሉድ ወለዶ ኣብ ዓሌተይ እውን ብቂምታን ቅርሕንትን ነዞም ገበርቲ እከይ ቆረፅቲ ኣጥባት ኣዴታትና፣ ጨፍለቕቲ ኣጥባት ኣዴታትና፣ ሓነቕቲ ኣቦታትና፣ ረሸንቲ ሽኽን ቀሽን ኣቃጸልቲ ቅዱሳን ቦታታትና ንውሉድ ወለዶ ኣነ ከም ኣነ ኣይምረሳዕኹን። ግን ውሕሉል መንግስትን ህዝብን ኤርትራ ነዚ ኩሉ በደልን ሽግርን ኣብ ልዕሌና ምስ ዝሓለፈ ግዜ ከይተጻባጸበ ምስ ዝመጽእ ግዜ ግን ንልምዓት ዳግማይ ንሻባሸብ ዝብል ኣብዞም ኣርባዕተ ስልጣን ናይዞም ንሪኦም ዘለና ስሱዓትን ገበትን ተጃሃርትን ፈከርትን ስርቅን ሓሶትን ቅትለትን ዝሙትን ዝኣመሎም ስርዓታት ኢትዮጵያ ሓንቲ መዓልቲ ንድሕሪት ተመሊሱ ኣይፈልጥን እዩ ቂምታ ክዝክር። ነዚ ህዝብን መንግስትን እዚ ግን ካብዞም ሃሃ ዝብሉ ክብርን ሞሳን ሓበንን ሞዴል ሰላም ከዓ ክወሃቦም ይግብኦም እምበር ዳግማይ ናይ 40 ዓመት ፈኸራን ታህዲድን ኣይመድለየን ነይሩ። ምኽንያቱ ይፈልጡና እዮም ክብል ከሎ እቲ ህዝቢ እንታይ ኢሉ ኣጣቂዑ? እወ ንፈልጠኩም ኢና፣ ብኹምራ ሽሾ ሰራዊትኩም ብኹምራ ኣፅዋራትኩም ገዳይ እንዳበልኩም ትመፁ እሞ ሓደ እኳ ንድሕሪት ዝምለስ ርኢናን ሰሚዕናን ኣይንፈልጥን። ሓደ እንኳን ንድሕሪት ዝምለስ ርኢና ኣይንፈልጥን። መደበር ሰፈር ጅግንነት ሳሕልን ከባቢኣን ከተማታት ኤርትራ ኣበይ ዘይተገብረ ኲናት፣ ኣበይ ከ ዘይተረፈ ዘይተረሽረሸ ኣምሓራይን ልኡኽ ኣምሓራይን ኣብ ስርዓት ኣምሓራን ኣብ ስርዓታት ኢትዮጵያ ብሓፈሻን ዘይተገብረ ነገር የለን። ፈኸራን ተሃዲድን ከም ኣቦታትኩም፣ ጃህራን ትምክሕትን ከም ኣቦሓጎታትኩም ደኣ ኮይኑ እምበር፣ እወ ንፋለጥ፣ ኣጸቢቕና ንፋለጥ። ዝበላዕኹሞ ዝተቐበልኩሞ ደመወዝ ከይበላዕኹም፣ ዝቋጸርኩሞ ማይ ከይሰተኹም፣ ቁልቁል ኣፍኩም ትድፍእሉ መቓብርኩም እምበር መንበሪኹም ከም ዘይኮነ ኤርትራ ኣዳዕዲዕና ንፈልጥ ካብ ኣቦታትናን ኣቦሓጎታትናን። ህዝብን መንግስትን ኤርትራ ነዚኦም ኩሎም ዋላ እንኳን ማሪኹ ብልዕሊኦም ናፓላት እንዳኸዓወ ብኣፈሙዝ ኣቦታትናን ኣዴታትናን እንዳሓረደ ሒዙ እውን ሕነ ደይፈዲ ኣምሂሩን ኣንቂሑን ሓጺቡን ኣጽርዩን ሓንጎሎምን ክዳኖምን ናብታ ክወሩ ክቐትሉን ክሓርዱን ክዘምቱን ዝተበገሱላ ዓዶም ኢትዮጵያ ዝመልስ እዩ። ነዞም ዘምሃሮም፣ ነዞም ናብ ስድራ ቤቶም ብሰላም ዝመለሶም፣ እንኳን ድሕሪ ሃይለ ስላሴሲ ጨካን መንግስትን ህዝብን ነይሩ እንተትኸውን፣ ሓደ ሃ ዝብል እውን ንዓዲ ዝምለስ ኣይነበረን። ኣብ 91 ብፍላይ ብጅምላን ብእኩብን ብዕስለን ግን ከም ናይ ራውያን ኣድግን ካብ ዓድና ከብኪብና ብደስ ዝበለኩም ቦታ ናብ ኣዴታትኩም ተመለሱ ኢሉ ዝሰደደ ኣምሂሩን ኣንቂሑን ህዝብን መንግስትን ኤርትራ እዩ። ክብርን ሞሳን ሓበንን ዝግብኦ ደኣ እምበር ፈኸራን ታህዲን ዝግብኦ ኣይኮነን። ቂምታ ዘይሕዝ፣ ሕማቕ ዘይምነ፣ ተንኮልን ስርቅን ኣመልን ዘይመሃር፣ እንትርፎ ከም ናይ ሃዋርያ ንጽቡቕን ንቕንዕናን ንሰናይ ድሌትን እቕሬታን እንዳበለ ነዚ ኩሉ በደል ኣብ ልዕሌና ዝተገብረ ኣበስ ቂምታን ቅርሕንትን ዘይሕዝ ህዝብን መንግስትን ኤርትራ እዩ። እዞም ካብ ኣቦሓጎታቶምን ኣቦታቶም ዝወረስዎ ጃህራን ፈኻራን ዝኣመሎም ኣብ ኣሜሪካ እውን ዘጣቕዑ እንኳን ዝነበሩ ናይ ዝሃሃ ድብል እንኳን ብትምክሕቲ ዘይኮነ ብግብሪ ታሪኽና ይፈልጥዎ፣ ታሪኾም ንፈልጦ፣ ጅግንነትና ንፈልጦ፣ ጅግንነቶም ከዓ እፈልጥዎ እዮም። ጅግንነት ኣድግን ውኻርያን ከልብን ግን ብወግዒ ንምክሓሉ እምበር ሓንቲ መዓልቲ እውን ሰጊድናሉ ዘይንፈልጥ ኢና። ስለዚ ነዚ ኩሉ ቢዕቢዕ ድብል ዘሎ ንሓድሽ ነገር ኩሉ ግዜ ዘይተሰነደ ነይሩ እንተትኸውን ታሪኽና፣ ዘይተሰነደ ነይሩ እንተትኸውን ኩሉ ክብርታትና እንታይ ከም ዝገበሩ ኣቦታትና ኣይምፈለጥናን ነይርና። ኣይምረኣናን ኣይምሰማዕናን እውን። ኣብ ጽንኩር ኩነታት እውን ብሰነድ ዝተታሕዘ ታሪኽና፣ ብኽብሪ ዝተዓቀበ ታሪኽናን ጅግንነት ኣቦታትናን ግን ንዓለም ኣስገሪምዋ፣ ንዓለም ኣስደሚምዋ፣ ጀነራላታ ማሪኹ ኣብ ብርኪ ህዝባዊ ግንባር ከም ትሰግድ ዝገበረ መሪሕነት ህዝባዊ ግንባር እዩ። መሪሕነት ህዝባዊ ግንባር ውላድ ህዝቢ ኤርትራ እዩ። ህዝባዊ ግንባር ክንብል ከለና ብተምሳል ሃዋርያ ንምስሎ። ህዝባዊ ግንባር ግን መን እዩ? ህዝባዊ ግንባር ዘይከም ካልኦት ጀሚሩ ኣብ መንጎ ዘይተኸልፈ፣ ብሉፃን ሕሩያን ከፊሉ ንሓረድትን ቀተልትን ካብ ቤቱ ጉሒፉ፣ ካብ ኣየሩ ጉሒፉ፣ ካብ ባሕሩ ጉሒፉ ኣብ ገሃንም ናይ ሬሳ ዝጓሓፈ ንጸላእቲ እዩ። ህዝባዊ ግንባር ብዕሩቕን ብጥሙዩን ሓንቲ መዓልቲ ጠምየን ደኺመን ዓሪቐን መስዋእቲ በዚሕኒ ኢሉ ተልእኾ ናይ ህዝቡ ዘዕበረ ውድብ እዩ። ህዝባዊ ግንባር ዝወደቐሉ፣ ዝተሰዋኣሉን ዝሰንከለሉን ብዕለትን ሰዓትን ንህዝቢ ዘረክብ ሓያል ሰነዳዊ ዝኾነ ውድብ ህዝባዊ ግንባር እዩ። ህዝባዊ ግንባር ክንብል ከለና ግን ህዝቢ ኤርትራ ማለት እዩ። እዚ ህዝቢ እዚ ካብ ቀርኒ ኣፍሪቃ ፍልይ ዘብሎ ነገር ኣሎ። ሓዳግን ፈቃርን እዩ። ሓዳግን ፈቃርን ደኣ እምበር ረሳዕ ግን ኣይኮነን። ምኽንያቱ ንሕና ሓዳጋትን ረሳዕትን ወይ ባ ሓዳጋትን ፈቃራትን ደኣ ኢና ቅረባልቲ እምበር ረሳዕቲ ግን ኣይኮንናን። ምናልባት ብስርዓታት ናይ ኢትዮጵያ ኣብ ልዕሌና ዝተፈጸመ ቅድሚ ሰውራ ኤርትራ ምጅማሩ እውን ብራእስታት ናይ ትግራይ ኣብ ልዕሌና ዝወረደ በደልን ዓመፅን ቅትለትን መዝረፍትን ዝርሳዕ ኣይኮነን ካብ ሓንጎልና። እዞም ኩሎም ስርዓታት ናይ ኢትዮጵያ መሬታ እምበር ህዝባ ኣየድልየናን። ነጥፋእዮም ዶ ንጥፋእ እንዳበልካ ኣብ ጎደናታት እናጸናሕኻ ምሕራድን ምቕታልን ምዝማትን ምስራቕን ዝኣመሎም ነዚ ካብ ኤርትራ ጓሕጒሑ ኣውፂኡ ውሕስትን ውቅብትን ሃገር ዝመስረተ መሪሕነት ህዝባዊ ግንባር እዩ። ህዝባዊ ግንባር ጽሉእ እዩ ብዓለም። መጽሉእ ምኽንያት ግን ንጹር እዩ ንኹላህና። ናተይ እምበር ናብ ማተይ ዘይደሊ፣ ርእሰይ ኣሚነ እምበር ርእሲ ናይ ሰብ ኣሚነ ዘይጓዓዝ፣ ንጸላእተይ ኣብራኾም ሓምሺሸ ሓሞቶም ኣፍሲሰ እምበር ኣብራኸይ ከይሰግድ፣ ክሰግድ እንተኾይነ ክጽልን ክትኩስን እምበር ክልምንን ክምጽውትን ኣብራኸይ ዘይዓጽፍ ድብል መሪሕነትን ህዝብን ኤርትራ እዩ። ኩሉ ግዜ ንሕና ሓዳጋት ኢና፣ ፈቃራት ኢና፣ ግን ረሳዕቲ ይኮንና። ምናልባት ነዚ ወለዶ ኩሉ ግዜ ከም ሰነድ ክንሕዞ ዝግብኣና፣ ከም ሰነድ ኣብ ሓንጎልና ክንዕቅቦ ዝግብኣና፣ እዞም ጃህራን ፈኸራን ትምክሕትን ድራሮም ምስሖም ዋላ እኳ በብሓደ እንተጠፍኡ ናይ ኣቦታቶም ፈኸራን ትምክሕትን ሓሶትን ስርቅን ግን ኣይገድፉን እዮም። እንተትገድፉ ነይሮም ምናልባት ፈላሊኹም ክትርእይዎም ትኽእሉ። ትግራይ፣ ኣምሓራይ፣ ኦሮሞ ገለመለ ንብል ንኸውን ኢና። ስርዓታት ናይ ኢትዮጵያ ጥራይ በሉ። ስርዓታት ናይ ኢትዮጵያ በብእብረ እቲ ሓደ ቢዕቢዕ ይብል፣ እቲ ሓደ ኛው ይብል፣ እቲ ሓደ ውሕ ይብል፣ እቲ ሓደ ልምን። እዚኦም ኩሉ ግዜ ኣንጻር ኤርትራ በብእብረ በብእብረ። ዕድለኛታት ኢና ግን ንሕና። ነዞም ኣርባዕተ ስርዓታት፣ ሓሙሽተ ስርዓታት ሲ ብህይወቶም ኣለዉ ዝሰዓርዎም ኣቦታትና። ብህይወቶም ነዞም ኣርባዕተ እወ ንናጽነት እምቢ ንባርነት ኣይፋል ንመግዛእቲ ድበሉ ቀየስትን መራሕትን ብቁሩብ ቁራቦ ኣብዛ ዓለም ከምኦም ቁፅሪ ክትረክብ ትኽእል ትኸውን። ኣብ ገለ ሃገራት ኣይፈልጥን እየ ኣነ። ከም ናይ መራሕትና ወርቂ ዝኾነ ሓንጎሎም፣ ወርቂ ዝኾነ ስነ ሓሳቦም፣ ዝተለምዎ ከይዘርኡ ዘይከዱ፣ ዝዘርእዎ ከይዓፀዱ ዘይከዱ፣ ኩሉ ነብሶም ሓንጎል፣ ኩሉ ነብሶም ፍልጠት እንተዘይኮኑ ነይሮም ከዓ ናጽነት ኣይምረኸብናን። ክቐትለካ ዝመፀ ምምራኽ ኣብቲ 70ታት 80ታት ኣነ ይምገበርክዎን። ክቐትሎም ዝመፁ ማሪኾም ዓንጊሎም ኣስኒቖም ንዓዶም ሰድዎም። ግን ሓደ ካብቲ ብልሒ ናይ ህዝባዊ ግንባር ምሩኽ ክብሪ ኣለዎ ብዓለም፣ ግን ደተግብሮ የለን በጀካ ህዝባዊ ግንባር። ኳን ትማሊ ትማሊ ዝሃመማ ዝረኣናያ ሓደ ክልተ ዝተማረኹ ናትና ብሰሪ ምሕካም ኣእዳዎም ቆሪዩ፣ ኣእጋሮም ቆሪዩ ዝመፁ ኣለዉ፣ ከይተሓከሙ ዝመፁ ኣለውና። ሰሪ ሕክምና እዞም ኣሕዋትኩም ኢና፣ ኣሕዋትና እዮም እዚኦም ገለመለ ትብልዎም ማለት እዩ። እቶም ምሩኻት ሲ ኣብ እስሪ ቤት ሕሊፎሞ እቶም ምሩኻት። ስንኩላን ከለዉ ሲ ክንዲ ድሕከሙ ሰሪ ሕክምና ኣብ ስቓይ ሕሊፎሞ። እዚ እቲ ሕውነት ናይዚኦም ማለት እዩ። ንሕና ግን ከመይና ጌርና? ነቲ ሓደ ቀትለና ድመፀ ንፍንዎ፣ መሹ ቀትለና መፀ ንፍንዎ። እዚ እንታይ እዩ? ለውሃትን ፍቕርን እዩ። ሓዳጋት ግን ኣይኮንናን። ታሪኽና ከዓ እዚ እዩ ማለት እዩ። ስለዚ ኩሉ ግዜ እዛ ሃገር እዚኣ ክትቅፅል እንድሕር ኮይና ንወለዶታት ወረስቲ ታሪኽ፣ ወረስቲ ሕድሪ፣ ኣተግበርቲ ከዓ ክንከውን ኣለና። ምናልባት ኣብዚ ዲያስፖራ ዘለና መንእሰያት ንገብሮ ዕማም ብዙሕ ኣሎ። ታሪኹ ዘይርስዕ፣ ታሪኹ ዝስንድ ወለዶ ክኸውን ኣለዎ። ናይ ሎሚ ጥራይ ክኸውን የብሉን፣ እንከላይ ናይ ፅባሕ ክኸውን ኣለዎ። ናይ ፅባሕ ጥራይ ክኸውን የብሉን፣ እንከላይ ናይ ድር ፅባሕ ክኸውን ኣለዎ። ናይ ለብዘበን ጥራይ ክኸውን የብሉን፣ እንከላይ ንዓመታ ክኸውን ኣለዎ። ኣተሓሳስባ ናይ ኣቦታትና እንተሪኢኹሞ ናይ ስብሓት ኣላ ሓንቲ ሲ ቅድሚ 10 ዓመት ዝተዛረቦ እዩ። ነዚ ሕጂ ዘሎ ናይ ወያነ ማለት እዩ። ወያነ ኢትዮጵያ ኢሉ ኣብ ሰዓት 6 ናይ ምሸት ኣላ፣ ንሕና ካብ ኣብ ሰዓት 5 ናይ ወጋሕታ ኣለና ኢሉ። ቅድሚ 10 ዓመት እዩ ነዚ ሕጂ። ናይ ክንደይ ዓመት እዩ እስኪ ሕጂ? ቅድሚ 10 ዓመት ኮፍ ኢሉ ብዛ ገዝኡ ከሎ ጥንቁኢሉ ይኮነን፣ ግን መስርሕ ብልሓት እዩ፣ ውርፁፅነት እዩ፣ ተወፋይነት እዩ። መራሕትና ኩሉ እዮም ንዓና፣ ኩሉ እዮም። ኩሉ ርእሶም ቅርሲ፣ ኩሉ ርእሶም ታሪኽ እዩ። ከም ሃዋርያ እዮም ዝድንበዩ፣ ትንበዩ። ነዚ ሕጂ ዘሎ ናይዞም 90,000 ህዝብና ብሰንኮም ተጸሊለን ንብረቶም ተዘሚቶም ድስትን ኩስኩስትን ኣብ ልዕሊኦም ዝወረደ ማህሰይቲ ወያነ ብሰዓታን ግዜኣን ክትከፍሎ እያ። ሓቁ ለይቲ ኣይሸኑ፣ ቀትሪ ኣይሸኑ፣ እዚኦም ወያነ ዘለዉ ማለት እዩ። ኣብ ኣንደር ዝነብሩ ዘለዉ በዓል ኣቦኹም ፀሃየ፣ በዓል ኣቦኹም ስብሓት፣ በዓል ኣቦኹም ገለመለ ንበሎ። እንታይ እዮም እዚኦም? ክትከፍሎ እያ። ልዕሊ 70,000 ካብ ኣምሓራ፣ ካብ ኦሮሞ ተሰጎጉ ተጋሩ ኣለዉ፣ ተጓሒፎም ኣብ ትግራይ። ከምዚ ናትና ብሰዓትን ብግዚኡን ፈድዮሞ ዶ? ኣነ ንስኹም ናይ ሎማዓንቲ ኢና ንሓስብ፣ ንሱ ግን ናይ 10 ዓመት እዩ ዝሓስብ ዘሎ። ወያነ ነዚ ኩሉ ግፍዕታት ዝነበረ ዓዲ ኣምሓራን ኦሮሞን ዝነበረ ህዝብና፣ ህዝቢ ትግራይ ክሰጎ ከሎ፣ ህዝቢ ትግራይ ከዓ ሕጂ ኩሉ ተገፊጡ መፅኡ። ብመዓልትን ሰዓትን ከፊላቶ ዶ? እወ። ሕጂ ኸዚ ዘላቶ ሕጂ ምኽፋል እዚ ጥራይ ድዩ? ገና ኣሎ። እዚ እንታይ እዩ? ከምዚ ወዲ ገብሩ ዝበሎ ሕፀ እዩ። መርዓ ኣሎ ሕጂ። መርዓ ኣሎ። ንሕና ግን ኣብቲ መርዓ ኣይንሕወስን ኢና። ኢድ የብልናን ኣብቲ መርዓ። ኣብ ሕፀ ይብልናን ኢድ፣ ኣብ መርዓ ኢድ የብልናን። ባዕሎም ሕፀዩ፣ ባዕሎም ምርዓው። ታገዲስና ሕና ቴሌቪዥን ጥራይ ንውልዕ። ሓቀይ እንዴ? እታ ድቐለለት እሳ ቴሌቪዥን ውሊዕኻ ጥራይ ኢኻ ትከታተል። እዚ እንታይ እዩ? እቲ ፈኸራን ትምክሕትን ዘይኮነ ብግብሪ ዝዓዪ ህዝብን መንግስትን ኤርትራ እዩ። ኩሉ ግዜ ንሕና ዕድለኛታት ኢና። ህዝባዊ ግንባር ከዓ ዕድለኛ እዩ። ህዝባዊ ግንባር ህዝቢ ኤርትራ ምዃኑ ሓደ ኣካል ምዃኑ እዩ ፅቡቕ ነገር። ህዝባዊ ግንባር እዚ እዩ። ህዝባዊ ግንባር እዚ እንድሕር ኮይኑ ንሕና ኸ መን ኢና? ህዝባዊ ግንባር ውላድ ህዝባዊ ግንባር ዲና? እወ። እንድሕር ውላድ ህዝባዊ ግንባር ኮይና ዕድለኛ ህዝባዊ ግንባር ንሕና ድኾንና ደቁ። ንሕና ኸ ዕድለኛታት ኢና። ምኽንያቱ እሱ ስለ ዝኾነ ኣቦና ማለት እዩ። እዚኦም ምናልባት ኩሉ ግዜ ክነቕልበሉ ዝግብኣና፣ ክንዕዘቦ ዝግብኣና ህዝባዊ ግንባር መን እዩ? ሓደ ኩሉ ግዜ ምናልባት ኣለዉ ብዙሓት በላሕቲ ኣብዚ ፌስቡክ ህዝባዊ ግንባር መን እዩ ዝብል ሓደ ዝፀሓፈ ከንብበልኩም እየ ገለ ቁርብተይ። ህዝባዊ ግንባር ውላድ ህዝቢ ኤርትራ እዩ። ህዝባዊ ግንባር ንናጽነት ኤርትራ ዝተቓለሰ ሰውራ እዩ። ሓደ YPFDJ ናይ ንኺድ ጥራይ ኢሉ ዝጸሓፈ እየ ዘንብበልኩም ዘለኹ። ህዝባዊ ግንባር መን ምዃኑ ግን ክንፈልጦ ኣለና፣ ዋላ በዚ ክንስንዶ ኣለና። ኣዝዩ መሳጢ፣ ኣዝዩ ቁም ነገር እንድሕር ረኺብና ህዝባዊ ግንባር እንታይ ይመስል ክንፈልጦ ኣለና። እቶም ጸላእትና ኸኣ ክፈልጥዎ ኣለዎ፣ ዋላ ብድምጺ። ህዝባዊ ግንባር ውላድ ህዝቢ ኤርትራ እዩ። ህዝባዊ ግንባር መን እዩ? ንናጽነት ኤርትራ ዝተቓለሰ ሰውራ እዩ። ህዝባዊ ግንባር ኣብ ነዊሕ ጉዕዞ ቃልሲ ተመልሚሉ ዝዓበየ ገድሊ እዩ። ህዝባዊ ግንባር መሪሕ ቃልሲ ህዝቢ ኤርትራ እዩ። ህዝባዊ ግንባር ንዘይተኣደነ ብኣሜሪካን ሶቭየት ሕብረትን ዝተገፍእ ሓይሊ ስርዓታት ኢትዮጵያን ዝደምሰሰ ወይ ከዓ ደምሲሱ ዝተዓወተ ገድሊ እዩ። ህዝባዊ ግንባር ምእንቲ ረሃዋ ናጽነት ሓፋሽ ህዝቢ ኤርትራ ጥዑም ገዲፉ ሕሱም ዝመረጸ፣ ተሸኪሩ ዝሽገር፣ ሽግር ዝፈትሕ፣ መሪር መስዋእቲ ዝኸፈለ ሰውራ እዩ። ህዝባዊ ግንባር ኣብቲ ጠፊኤ ኦሮማይ ዝተባህለሉ ግዜ ከም በርቂ ማሕታ፣ ከም ሰማይ ነጎዳ ኮይኑ ንጸላእቱ ብምርኮ ወለላ ወለል ዘበለ፣ ኣእምሮኦም ዘናወጸ፣ ዕርበት ተስፋ ዘስነቖም ግንባር እዩ። ህዝባዊ ግንባር ንጻውዒቱ ጸማም እዝኒ ዝተዋህበ፣ መሰል ህዝቢ ዝተነግፎ፣ ወኪል ሓፋሽ ዝኾነ ግንባር እዩ። ህዝባዊ ግንባር ነቶም ኣብ ኲናት ዝገጠምዎ ዝሰዓረ፣ ነቶም ብማዕዶ ዝረኣይዎ ዘስተንክር፣ ነቶም ኣብ ሕጊ ዝመገትዎ ዝረትዐ ግንባር እዩ። ህዝባዊ ግንባር ትሕዝትኡ ቁጽሪ ዓቐኑ ብዘየገድስ ንጭኑቓት ኣህዛብ ዓለም ጽቡቕ ኣብነት፣ ንገዛእቲ ዓመጽቲ ጨቆንቲ መንግስታት ሓይልታት ሕማቕ ኣብነት ዝኾነ ግንባር እዩ። ህዝባዊ ግንባር ንማዕርነት ዜጋታቱ ብዘይ ዝኾነ ይኹን ኣፈላላይ ዓሌት፣ ሃይማኖት፣ ጾታ፣ ዓዲ፣ ኣውራጃ፣ ቀቢላ ወዘተ ዝኣምን ቅኑዕ መንፈስ ዝተመስረተ ግንባር እዩ። ህዝባዊ ግንባር ስሙ ከም ዝሕብሮ ቅድሚ ህዝቡ ግንባር ዝሃበ ዝውፈ ግንባር እዩ። ህዝባዊ ግንባር ንህዝቢ ኤርትራ ካብ ጫፍ ንጫፍ ወዲቡ ኣንቂሑ ዘሰለፈ ግንባር እዩ። ህዝባዊ ግንባር ንጭኑቓት ኣህዛብ ዓለም ማዕጾ ሓርነት ዝኸፈተ ግንባር እዩ። ባህርያት ህዝባዊ ግንባር እንታይ ይመስል? ባህርያቱ ኸ እንታይ ይመስል? ብጣዕሚ ኣዝያ መሳጢት ዝኾነት ጽሑፍ ስለ ዝረኸብኩ እየ። ኣብ ብሕታዊ ጥቕሚ ዘይኣምን እዩ ህዝባዊ ግንባር። ባህርያቱ ኣብ ብሕታዊ ጥቕሚ ዘይኣምን እዩ። ምሽ ከምዞም ገበብል ሰረቕቲ ይኮነ። ብሕታዊ ንብረት ዘይውንን እዩ ህዝባዊ ግንባር። ርኢኹሞም ዶ እዞም ኣቦታትና? ዝውንንዎ ኣለዉ ድዮም? የለን። ራእሰ ማል ኣለዎም? የለን። እዚኦም እዮም እቶም ኣቦታትና ንምክሓሎም ኣርካናት ገድሊ ንብሎም። ልዕሊ ሓፋሽ ህዝቢ ኤርትራ ዘይረአ እዩ። ልዕሊ ህዝቡ ክረአ ዘይደሊ ውድብ እዩ። ከም ትሑት ናብራ ዜጋታቱ ዝነብር እዩ። ከም ህዝቡ ድኻ ኮይኑ ዝነብር እዩ። እቲ ህዝባዊ ግንባር እዚ ባህርያት ናቱ። ትሑት ደሞዝ ወይ ብዘይ ደሞዝ ዘገልግል እዩ። ህዝባዊ ግንባር ባህርያት ህዝባዊ ግንባር እዩ። ነፈርቲ ዝሰርቕ ኣይኮነን፣ ሰማይ ጠቀስ ፓላሶ ዝሰርሕ ኣይኮነን። ምእንቲ ገንዘብ ሰብ ረጊጹ ዝቐትል ኣይኮነን። ምእንቲ ገንዘብ ገዛ እንዳማቱ ዝዝርፍ ኣይኮነን። ጃህራን ሓሶትን ዘይፈቱ፣ ብጥቕሚ ዘይታለል፣ ንሎሚ ክጠቕሞም ንጽባሕ ዘይብድል፣ ሎሚ ክጥቀም ኢሉ ንጽባሕ ዘይብድል እዩ ህዝባዊ ግንባር። ንዝመጽእ ወለዶ ዕዳ ዘየሰክም። ዕዳ ዝበሃል የብልናን ንሕና። ኣቦታትና ዕድለኛታት ኢና። ኢትዮጵያ ክንደይ ቢልዮናት ትሪልዮናት ኣሎ ዕዳ ናብ ደቆም ደቂ ደቆም እዩ። ደድመቀጸ መንግስቲ ኣብኡ ይሕተተሉ። ዓቕሙን ዓቐኑን ዝፈልጥ ህድእ፣ ሃዲኡ ነገራት ከየጽንዐ፣ ከይመርመረን ሃንደፍ ኢሉ ስጉምቲ ዘይወስድ እዩ ህዝባዊ ግንባር። ብዝኾነ ምግብዕባዕ ዘይደሃል እዩ ህዝባዊ ግንባር። ምግብዕባዕ ናይ ሓያላን ኣይደሃልን እዩ። ኣብ ትካቦ ምጽወታ ዘይኣምን እዩ ህዝባዊ ግንባር። ኣብራኹ ይሰግድ እዩ፣ ኣይልምን እዩ። ንሃገር ኣብ ዋጋ ዕዳጋ ዘይእቱ፣ ህዝባዊ ግንባር ንሃገር ቁማር ዘይህብ እዩ። ዋጋ ዕዳጋ ዝበሃል የለን ብሃገር ዝመጸ። ፈተውቱን ጸላእቱን ኣነጺሩ ዝፈልጥ እዩ ህዝባዊ ግንባር። ፈተውቱን ጸላእቱን ኣነጺሩ እዩ ዝፈልጥ። ከም ነፍሲ ወከፍ ስድራ ቤት ደቁ ኣብ ሃገራዊ ኣገልግሎት ዘሳትፍ እዩ ህዝባዊ ግንባር። ዝኾነ ተጋዳላይ ህዝባዊ ግንባር ካብቲ ዓብዪ መራሒና ኩሎም ደቁ ሃገራዊ ኣገልግሎት እዮም። ኣብ ሃገራዊ ኣገልግሎት ከዓ የሳትፍ። ኣብ ንሓፍነት ዘይኣምን፣ ታሪኽ ክሰርሕ ደኣ እምበር ውልቃዊ ታሪኽ ክግበረሉ ዘይደሊ። ርኢኹም ዲኹም ብውልቂ ታሪኽ ዝተሰርሐ ደሊ ድዩ? የለን። ብውልቂ ዝበሃል ነገር ኣብ ኤርትራ የለን። ኣብ ማዕረ ስራሕ፣ ኣብ ማዕረ ሞሳ ክፍሊት ንኹሉ ጾታን ዕድመ ዘይፈሊ። ሃብቲ ሃገር ንኹሉ ብማዕረ ምምቕራሕ ዝኣምን እዩ ህዝባዊ ግንባር። ኣብ መንጎ ርኹብን ስኡንን ሃብታምን ድኻን ዘሎ ጋግ ንምጽባብ ዝኣምን ዝሰርሕን እዩ ህዝባዊ ግንባር። ንኹሉ ዜጋ ብነጻ ብፍልጠት ዘዕጥቕ፣ ኣብ ኤርትራ ዝኾነ ይኹን ትምህርቲ ነጻ እዩ፣ ክፍሊት ዘይብሉ ኸኣ ዝኾነ ወለዶ ዝመሃር ማለት እዩ። እዚ እቲ ህዝባዊ ግንባር። ንፍቕርን ስኒትን ባህልን ሕብረተሰብ ዝዕቅብ ዝከላኸልን ገለ ካብቲ ናይ ህዝባዊ ግንባር እዩ። ሓደ ንፉዕ ጸሓፋይ ዝረኸብክዋ ጽሑፍ እየ ከንብበልኩም ጸኒሐ። YPFDJ ንኺድ ጥራይ። ሕጂ ህዝባዊ ግንባር እዚ ዝመስል ንሕና እዚ እንድሕር ዝመስል ኮይኑ ንሕና ኸ ንመን ክንመስል ኣለና? ንህዝባዊ ግንባር ክንመስል ኣለና። ህዝባዊ ግንባር መን እዩ? ንሕና ኢና። ህዝባዊ ግንባር ግን ብኣፍ ዘይኮነ ብተግባር እዩ ዝሰርሕ። ኩላህና ኣብዚ ዲያስፖራ ዘለና ኢድን ጓንትን ንኹን። እዚ ኣብ መንጎና ኣፈላላይ ብዓሌት፣ በውራጃ፣ እዚ ስቕ ኢልካ ብውልቃዊ ጽልኢ ክህልወና የብሉን። ሓያላት ክንከውን ኩሉ ሻዕ እንታይ ክንገብር ኣለና? ኢድን ጓንትን ክንከውን ኣለና። ኣብ ኤሪትራ ዘሎ ሽግር ንፈትሖ ንሕና፣ ሽግር ከይመጽእ ንከላኸለሉ ንሕና፣ ጸላእትና ብማዕዶ ነለሊ ንሕና፣ ንቑሓትን ውድባትን ክንከውን ኣለና። እዞም ንሪኦም ዘለና ሃሃ ዝብሉ ኩሉ ሻዕ እንድሕር መድሎ ረኺቦም ሃ እንዳበለ፣ ሃ እንዳበለ ዝመጸካ ኣድግስ እንታይ ይበሃል? ኣኽቢድካ ጽዓኖ። ሃ እንዳበሉ ዝመጹ ኣእዱግ ኣኽቢድና ጽዒንናዮም እምበር ካብቲ ዝጸዓንናዮም እውን ኣይከዱን። ሰማይ ዝሃገርኩም እዞም ዝፍክሩ ዘለዉ፣ እዞም ዝዕገርግሩ ዘለዉ ኩሎም እንተሪእኹሞም ይፍክሩ እዮም። ዋላ ተማሪኾም ዝነበሩ ቀሺ ይኹን ሽኽ ተማሪኹ ዝነበረ ታራ ጋዜጠኛ ርኣይዎም ኣብ ምፍኽኻር ኣሎ። ፈኸራይ ሓደ ሓቀኛ ጥራይ ኣነ ሪኤ ኣለኹ። ምናልባት ንስብሓት ዝገለጾ እንተሪእኹሞ ደረጀ ገሊጽዎ ኣሎ። ብኣካል ክሪኦ ተሃንጢጠ ኢሉ። ንምንታይ? ምኽንያቱ ብሬድዮ ክሰምዖ ከለኹ ስብሓት ክበሃል ከሎ ራዕዲ እዩ ዝሕዞ ኢትዮጵያ ሙሉእ ኢሉ። ሓቁ ኻይ ብቕዲ ናይ ስብሓት ዘይተዳህለ መራሒ ናይ ኢትዮጵያ የለን ኢሉ። ዘይተሳዕረ መራሒ ናይ ኢትዮጵያ የለን ኢሉ። ስለዚ እዞም ኣርካናት ገድሊ ናትና ሎሚ ኣለዉ ጽባሕ የለውን። ከለዉ ግን ክንወርሶ ግባኣና። እንታይ ይመስሉ መራሕትና ክንፈልጥ ኣለና። ቆየቋ ኣይኮነን፣ ጸርፊ ኣይኮነን፣ ደርፊ ኣይኮነን። ዋላ ኣብዚ ዝብለኩም ዘሎ ኩሉ ሻዕ ከምዚ ሕጂ ጽሒፍዎ ዘሎ እዚ ብጻይና YPFDJ ንኺድ ጥራይ ከምኡ ኸማን ጽሕፈት ክነውርድ ግባኣና በብደለና ዓቕምታት። እንታይ ንመስል ንሕና? በላሕትን ቁርዑያትን መራሕቲ እንተልዮምና በላሕትን ቁርዑያትን ወለዶ ኸኣ ክንሃንጽ ክንክእል ኣለና። እዚ ፈኸራን ጃህራን ናይ ኣቦታቶም ምሽ ወርሶ ኣለዉ። ንሕና ኸኣ በጀካ ግብርን ስራሕን ጅግንነትን ካልእ ናይ ኣቦታትና የለን። ንሱ ክንወርሶ ኣለና። ሓዳጋትን ለዋሃትን እዮም። እወ ሓዳጋትን ለዋሃትን ነንሕድሕድና ብፍላይ ሓዳጋትን ለዋሃትን ክንከውን ኣለና። እዚ ሓደ ተጋጊ፣ ሓደ ጸሪፉ፣ ሓደ ክንገድፎ ኣለና። ክጻረፍ ዝመጸ ኣብዚ ገዛና ዕድል የብሉን። ግደፍ ትብሎ፣ ግደፍ ትብሎ እንተ ኣብዩ ነታ ገዝኡ ተትሕዞ ገዛኻ ኸኣ ትሕዘሉ። ክመሃር ንዝደሊ ክምህር ንዝደሊ ግን ዝገዛ 24 ሰዓት ክፉት እዩ። ዋላ ብኸምዚ ጽሑፍ ኣብዚ ምስዳድ ጽቡቕ እዩ። ኣነ ዝጸልእ ስኢልካ ኣብ ደይከውን ሸር ምባል፣ ኣብ ደይከውን ስኢልካ ደይጠቅም፣ ሓደ ከምዚ ኢልዎ፣ ሓደ ከምዚ ኢልዎ ተባሂልካ፣ እዚ ስኢልካ ደይድሊ ኮለል መለል ከይበልና ኣብቲ ድኸውን ምንባብ ክንፈቱ ኣለና። ታሪኽና ብግቡእ ክነንብቦ ኣለና። ዋላ እቲ ዩቱብ ረኣይዎ፣ ዩቱብ ረኣይዎ። ብጽሞናን ብዓቕልን ዝሰምዕ ሓንጎል እንተለና ኩሉ መጽሓፍቲ ኣብ ዩኒቨርሲቲ ከይድና ኣይተምሃርናን ኩላህና። ኣነ ብፍላይ ዩኒቨርሲቲ ናተይ እዚኦም ኣቦታትና ኣርካናት ገድሊ እዮም። ኣብኡ ዩኒቨርስ ናተይ፣ ኣብ ርእሰይ ኣብኡ እዩ ናተይ። ሓንቲ ቪድዮ ተሰሚዓ ግን ኣብ ርእሰይ ሴፍ ክገብራ ግዜ ይወስደለይኒ ንዓይ። ክትጅምር ስጋዕ መወዳእታኻ ብዓቕሊ ምጽሞናን እየ ዝሰምዓ። ንኸተግብራ ከዓ ኣብ ሓንጎለይ ሴፍ እንተገይርያ ዘጸግመኒ ነገር የለን። ጎደሎ ኣለና፣ ወለና ኩላና ክንመላላእ ኣለና። ተመላሊእና፣ ተመላሊእና ሓፋሽ እንቃሕ ወደብ ክንውደብ ኣለና። ብፍላይ መንእሰይ ኣብ ዲያስፖራ ዘለካ ክንውደብ ኣለና። ኣብ ኤምባሲታትካ ክትውደብ ኣለካ። ኣብ ዝኾነ ነገር ማሕበረኮም ክትውደብ ኣለካ። ኣብ ዘለናዮ ዓዲ ማለት እዩ። ስለዚ ኣብ ከምዚ እንድሕር እቲ ሓይልና ጥርኑፍ ኮይኑ ሓወይ ሓብተይ እንድሕር ተባሂልና እዚ ሃሃይዱ ዝመፅእ ኣድጊ ኣኽቢድና ንምፅዓን ድሕር ኣይንብል ኢና። ዝተወልደ ኣድጊ እንታይ እዩ ዝወልድ? ኣድጊ እንታይ ይወልድ በሉ እስኪ? ኣድጊ ዒሉ እዩ ዝወልድ። ኣድጊ ዒሉ እዩ ዝወልድ። እቲ ዒሉ ምስ ዓበኻ እንታይ እዩ? ሃ ብል እስኻ። ምኽንያቱ ከም እንታይ ይደሊ እስኻ? ሃ ብል። ሃ ሓይሊ እዩ ዝስምዖ። ኩሉ ግዜ ኣእዱግ እንታይ እየን ዝወልዳ? ዒለሉ እየን ዝወልዳ። እዘን ዝረኣኹመን ኣናፊለስ መስኪቶ ከዓ እንታይ እየን? ጣንጡ ከዓ ወልዳ። እዘን ዝረኣኹመን ኣብዚ ጥቓና ዘለዋ። ስለዚ ምናልባት ሕውነት ዝጸልእ የለን፣ ጉርብትና ከዓ ዝጸልእ የለን። ጉርብትና ሓኺካ ደይጓሓፍ እዩ። ሕውነታዊ ጉርብትና ግን ደሊኻ ኣይርከብን እዩ። ምኽንያቱ ከም ደለኻ ኣይኮነን። ኩሎም እዚኦም እቲ ሓደ ሸለል ንብሎ፣ እቲ ሓደ ሸለል ንብሎ፣ እቲ ሓደ ሸለል ንብሎ። እዚ ቂምታን ቅርሕንትን ናይ ሃይለ ስላሴን ናይ ደርግን ኣይንገድፍን ኢና፣ ካሕሳ ድልየና እንተ ንብል ከም ናይ ጀርመን ምስ ተኻሓስና ካብ ኢትዮጵያ። ኣዴታት ኣስመራ ቁስልኽን ኣይትሕኸኻ ክብል ከሎ ዝተንቤናይ፣ ንሕና እኮ ገዲፍና ኢና፣ ቁስልና ሓኸኽና፣ ህዝብና ቁስሉ ሓኸኸን። ቁስልኽን ኣይትሕኸኻ ኢሉ ግን ቁስሊ ዝኸፈተ ግን ንሱ እዩ። ንመጀመርያ መፅአና ብኣስመራ ዝደብደባ ናይዘን ማሕበር ለማኖ ትግራይ ነፈርቲ እየን። ሕፍር ከይበላ፣ ሕንኽ ከይበላ ነስመራ መፅአን። ደብዲበን ከዓ ከይደን። እተን ዝተረፋ ከዓ ተሪፈን። ስለዚ ንሕና ቁስሊ ናይ ሓኸኽናን ገዲፍናዮ። ኦኬ። ናይ ሃይለ ስላሴ ገዲፍና፣ ሕራይ፣ ናይ መንግስቱ ሃይለ ማርያም ገዲፍና፣ ናይ ተንቤናይ ገዲፍና፣ ንዘላለም እናገደፍና ኣይኮንና ክንነብር። ምግዳፍ እኮ ጽቡቕ እንተኾነ ግን መሳርዕና ግን ክድልድል ኣለዎ። ኣብ ዘለዎ ኣሕዋትና ምሳና ናይ ጉርብትና ሕውነት ኣለዎም ዘለዎ። ነዚ ምስልዩነት ናቶም ግን ዝኸፍአ ኸ ናይዚ ጎረቤትና እዩ። ኣጋኣዝያን ዶ ኣሕዋት ኢና፣ ወሊድና ተዋሊድና ናይ ቀደም ኣነ እቲ ዝገርመኒ ትግራዋይ ዝበሃል ብፍላይ፣ ትግራዋይ ዝበሃል ብፍላይ ኣብ ሓንጎለይ ዘሎ ናይ ትግራዋይ ሓንጎል ክርኢ ከለኹ ኣነ ብጣዕሚ ኣነ ድሓዝን። ቂምታና ንግደፍ፣ ንሕና እንዲና በዲልና ዋላ እሱ። እቲ ህዝቢ ቂምቶ ክገድፍ ኣለዎ። እቕሬታ ክሓቶ ዝግብኦ ንህዝቢ ኤርትራ፣ ህዝቢ ኢትዮጵያ እዩ፣ ህዝቢ ትግራይ እዩ። በዳሊኡ ንህዝቢ ኤርትራ እሱ እዩ። ደሃነፅናዮ ገዛ ወሲድኩሞ፣ ዘጥረናየን ጥሪት ወሲድኩመን፣ ዘቐመጥናዮ ገንዘብ ወሲድኩሞ፣ ዝገደፍናዮ ሳንዱቕ ክዳውንቲ ወሲድኩሞ። እንታይ ዶ ገዲፍኩምልና ኢኹም ተጋሩ? እቕሬታ እዩ ክሓትት ህዝብና፣ እቕሬታ ክብል ኣለዎ እዩ። ወላ እቲ ደብረፅዮን ትጥቀመሉ ዘለኻ ትሰምዖ ትከታተሎ ስለ ዝኾንካ እዚ፣ ወላ ደብረፅዮን ከማን ተተዛረቦ ትርር ዝበለ ተዛረብ። በዲልናኩም ኢና እሞ ሰብ ብዓሽኡ ኣይነብርን እዩ። መራሕትና እዮም በዲሎም። ህዝብና ግን ህዝቢ ስለ ዝኾነ ህዝብን ንህዝብን እቕሬታ ንሓትት እዩ ክትብል ዝግባእካ ደብረፅዮን ዋላ ደብረፅዮን ሕጂ ኣመሓዳሪ ክልል መንግስቲ ትግራይ ከ ኣይትበል። ኣመሓዳሪ ክልል ትግራይ መንግስቲ ዝበሃል ብሃገር ዝተኣወጀ እዩ መንግስቲ ዝበሃል። ዋላ ነቲ ህዝቢ ትግራይ ኣይተደንቁርዎ። ዋላ ደብረፅዮን ከምኡ ኢኻ ትጥቀም። ኣመሓዳሪ ክልል ትግራይ እምበር መንግስቲ ትግራይ ዝበሃል የለን። መንግስቲ ኣምሓራ ዝበሃል የለን። መንግስቲ ኦሮሞ ዝበሃል የለን። መንግስቲ ኢትዮጵያ ዝበሃል ኣሎ፣ ፌደራል። ኩላኹም እቶም ካልእ ኸ ክልል ኣመሓደርቲ፣ ዞባ ጋሽ ባርካ በሃል፣ ኣመሓዳሪ ዞባ ጋሽ ባርካ፣ ኣመሓዳሪ ዞባ ዓንሰባ፣ ኣመሓዳሪ ሰሜናዊ ቀይሕ ባሕሪ፣ ኣመሓዳሪ ደቡባዊ ቀይሕ ባሕሪ፣ ኣመሓዳሪ ዞባ ማእኸል፣ ሽዱሽተ ኣመሓደርቲ ኣለውና። ንስኹም ከ ኣብ ሽዱሽተ ተኾንኩም ኣብ ሽዱሽተ ኺዱ። ኣመሓዳሪ ክልል ትግራይ እዩ ደብረፅዮን። መንግስቲ ትግራይ ዝበሃል የለን። ባዕልኻ መንግስቲ ኸ ኣይእወጅን እዩ። ኣብ ዓለም ኣይተደንቁርዎ ነቲ ህዝብኹም። መንግስቲ ኣይእወጅን እዩ። ክልል ትግራይ። ኦኬ፣ ክልል ትግራይ። ከም ኣመሓዳሪ ናይዚ ንኡስ ዞባ ናይ ትግራይ ግን ንስኻ ኩሉ ግዜ ከም ኣመሓዳሪ ነቲ ህዝቢ ኤርትራ ከም ዝበደሎ ህዝቢ ኤርትራ ዘይኮነ ንስኻ ክትዛረብ ዝግብኣካ፣ ህዝብን መንግስትን ትግራይ ንህዝቢ ኤርትራ ዘሚትዎ እዩ እሞ ቁስልኹም ኣይትሕኸኹ ኢልካ ናብቲ ንቡር ጎስጓስ ተገበርካሎም ከዓ ተመራፂ ኸውን። ካብኡ ሓለፈ ተረፈ ዝንቡዕ ነቲ መንእሰይ እውን ኣይትንገርዎ። ዝንቡዕ ታሪክ ነቲ ውፁዕ ህዝቢ ትግራይ ኣይትንገርዎ። ህዝቢ ትግራይ ስጋዕ ሕጂ ሳምና ዘይፈልጥ ህዝቢ እዩ ዘሎ። ፈልጠኩም በጀካ ኣብ ሽረን መቐለን ከይድኩም ትሰኣሉ፣ ከይዱ ንምዕራብ ትግራይ ገፅኩም ውረዱ። ምዕራብ ትግራይ ትብሎ ነዚ ሑመራ፣ ፀገዴ፣ ዋልቃይት፣ እዚ ሓቂ ግነት ዘይብሉ። መሬት እውን ኣይስረቕን እዩ። ብክልል እንድሕር ኮንካ ናትካ ክተመሓድሮ ክልል ናይ ጸገዴ ኣይምልከተካን፣ ወላ ደብረጽዮን ከማ ኣይምልከተካን። ሓቂ ሓቂ ካብ ቶምሳ ኣይትሓልፍን ኢኻን። ኣነ ብደቂቕ እፈልጦ እየ እቲ ካርታ ናትኩም ብደቂቕ። ካብ ቶምሳ ትግራዋይ ኣይሓልፍን። ካብ ቶምሳስ ንተከዘ ስግር ኣይትብልዋን ኢኹም። ስጋዕ ቶምሳ ግን ኣመሓዳሪ ኢኻ። ካብታ ላዕሊ ናይ ትግራይ ኣይፈለጥክዋን። ስጋዕ ቶምሳ ዘላ ምዕራብ ትግራይ ኣመሓዳሪ ክልል ትግራይ ደብረጽዮን ትበሃል። ካብኣ ስግር ኢልካ ክተመሓድር ብቕዓት የብልካን። ምኽንያቱ ካብኡ ኸኣ ናይ ኣምሓሩ ገድዶ ዋላ ገዱ ድበሃል ካብ ኣመሓዳሪ ናቱ ኣሎ። ናይ ክልል ኣምሓራ እዩ። ምኽንያቱ ንዘለኣለም ኣብ ደም ኣይተንብርዎ ህዝብኹም። ኣብኡ ማእሚእዎ ከም ኢትዮጵያዊ ነብር ትግራዋይ ጽቡቕ ኣይማእምኦን ይብለስ ናብታ ድብላ። ግን መሬት ሰሪቕኩም እዚ ናትና እዩ፣ እዚ ናትና ከምኡ ይትበሉ። መሬት ኣይስረቕን እዩ። ኣመሓዳሪ ክልል ትግራይ ካብታ ድብለካ ዘለኹ ናይታ ቶምሳ እንዳ ተኹሪር ትፈልጣ እንዲኻ። እታ ቶምሳ ትብል ናይ ተውሎምቢ ካብኣ ኣይትሓልፍን ኢኻ ደብረጽዮን ምሕደራ ናትካ። እቶም ብደቂቕ ትፈልጥዎ ቶምሳ ተውሎምቢ ማለት እዩ። ስጋብ ኣብኣ ዘላ ኣመሓዳሪ ናይ ክልል ትግራይ እምበር ካብኡ ትግራዋይ ኣይሓልፍን እዩ። እንተከዘ ኣይሰግራን እዩ። ኣብ 1991 እንታይ ኢሎም ነይሮም መስለኩም ዋልቀቶት? ትግራይሲ ቃፍታ ንትግራይ ሓፍታ ኢሎም። ቃፍታ ስግር ዋልቃይት ሑመራ ዝጸገዴ ባበይ ኣቢላ እንተከዘ ሰጊራታ ኢሎም። ኣብቲ ግዜ እቲ ኦይዱ ተባሂሎም እቶም ኩሎም ጀጋኑ ናይ ዋልቀቶት ኣጥፊእዎም እዩ ትግራይ። ስርዓት ትግራይ ኣጥፊእዎም እዩ። ሕጂ ኣምሓሩ እዮም ካሱ። ብኸመይ ናብኡ ፈሊሶም እንታይ መበቆል ኣለዎም ትግራይ እውን ዘይፈልጡ ኣይኮኑን። መበቆሎም እንታይ እዮም ፈልጡ እዮም፣ ብኸመይ ፈሊሶም ከዓ ፈልጥዎም እዮም። ሕጂ ኩሉ ግዜ ግን ነቲ ዝንቡዕ ታሪክ ዝነግሩ እንድሕር ሪኢኹም ዋላ እዚ ደብረጽዮን ትዛረቦ ዘሎ፣ ደብረጽዮን ትዛረቦ ዘለኻ ንገዛ ርእስኻ ከማንሲ ወላ ሓንቲ ኣመሓዳሪ ናይ ትግራይ ክትከውንስ ኣመሓዳሪ ናይ ሽረ ክትከውን ከማን ኣነ ሰክፈኒ ሰብ ስለ ዘይብላ እያ ትዓዲ እምበር። ኣዮኻ ናይና ጅግና ናትና ኣንበሳ ናትና ኢሎም እንድሕር ዘጣቕዑ ኮይኖም ሰብ የብሉን ትዓዲ። ካብቲ ትዛረቦ ዋላ ረኣይዎ። ትግራይ ትኣክል ዞባ ከመሓድር ዝትረፍ ሓንቲ ሽረ ከመሓድር ኣይክእልን። ናይ ንኡስ ዞባ ሽረ። እንድዒ ኣነ ብናተይ መዐቀኒ ክሪኦ ከለኹ ንኡስ ዞባ ሽረ ክመርሕ ኣይክእልን። ሰብ ከም ዘይብላ ግን ትቐብጽ ትዓዲ። እቲ ህዝቢ ከ ምንታይ ኣሎ? ኣብ ኣደዳ ድኽነትን ጥሜትን ለመናን ኣሎ። ተጓሓፊ ኩሉ ከይዱ እዚ ካብ ሽረ ኣትሒዝኩም ውረዱ። ከይዱ ካብ ሸራሮ ኣትሒዝኩም ስጋዕ ዓዲ ኣሰር ዝበሃል ኩሉ እቲ ከባቢ ዘሎ እዚ ኩሉ ኣድያቦ ብምሉእ ብጥሜት ተቆሪጹ ኣሎ። ንኩሉ እዚ ብጥሜት ተቆሪጹ፣ ንኩሉ ኣድያቦ ብምሉእ ብጥሜት ኣብ ኢዱ ዘይተተኽበሉ፣ ሓንቲ ግዜ ክዳን ምስ ተኸድና ካልእ ግዜ ክዳን ዘይቀይረ። እዚ እቲ ህዝቢ ትግራይ። ነዚ ህዝቢ ትግራይ ግን ሕጂ ንዓ ክተት ኢልካ ምዕጣቅ ካሎ። ወዲ 16 ዓመት ከይተረፈ ክተት ይብሉ ኣለዉ ሕጂ። ንምንታይ እዮም ከኽተትዎ ነቲ ህዝቢ? ንምንታይ ኢኻ ክትዕልሞ ሕጂ? ስልጣንኩም ክተናውሑ፣ ሰሪቕኩም ሰራሪቕኩም እቲ ህዝቢ ኢትዮጵያ ልቢ ይብሉ እንዲ እቲ ህዝቢ ትግራይ ከኣኺልዎ? ኣዴታት ኢትዮጵያ ዝተረግማ ድብለን ኣነ በዚ እየ። ዝተረግማ። ንስልጣኖም ክብሉ እምበር ንሃገሮም ክሃንጹ ሓንቲ መዓልቲ ተጋዲሎም ዘይፈልጡ መራሕቲ ኢትዮጵያ። እቲ ሓደ ንስልጣኑ፣ እቲ ሓደ ንሽመቱ፣ እቲ ሓደ ንገንዘቡ፣ እቲ ሓደ ንገለ ቢዕቢዕ ከኣ ብል ከም ናይ ኣቦታት። ፈኸራን ጃሃራን ጥራይ ብተሃዲድ ኣማዕድዩ ንኤርትራ ክፍክር፣ ኣማዕድዩ ዕድመ ንእስነቱ፣ ዕድመ ስልጣኑ ከናውሕ። ፈኸራ ንኤርትራ ይኣኽለኩም ሕጂ። ኣእዳውኩም ንኤርትራ ይኣኽለኩም። ዋላ እንተሓሰብኩም ኣብ ሕልሚ እውን ኣይኮኑን። ንፍንጥሕ እምበር ኣይንፍንጣሕን ኢና። ነንበርክኽ እምበር ኣይንምርከኽን ኢና። ምኽንያቱ ኣብ መሬትና ስለ ዘለና። ኣብ ገዛእ መሬትና እምበር ደይ መሬትና ኸ ኣይንወርርን ኢና። መሬትና ኣይንህብ፣ ዘይ መሬትና ኣይንወርር። ንዘኽብረና ነኽብሮ፣ ንዝደፍረና ኸኣ ንደፍሮ። ስለዚ ንሕና ከምዚ ምዃንና ኸኣ ክትፈልጡ ይግባኣኩም ጸላእትና። እሞ ኩሉ ግዜ ንሕና እንታይ ኢና ክንገብር ዘለና? ዕለታዊ ኩሉ ግዜ ኣነ ዝብሎ እንታይ እዩ? ሕድሕድ ምክብባር፣ ሕድሕድ ምርድዳእ፣ ኢድን ጓንትን ምዃን፣ ኣንጻር ኣድግን ዒሉን ከልብን ምዃን ከኣ እዚ ተመራጺ ይኸውን መስለኒ። ስለዚ ኣብ ዘለና ዘለና ኩሉ ሻዕ ኣብ ዓድና ዘሎ ጸገም ብሓንሳእ ሓቢርና ክንፈትሖ ኣለና። ኣብ ዓድና ዘለዉ ሽጉራት ብሓንሳእ ሓቢርና ክንረድኦም ኣለና። ካብ ኩሉ ጽጉማትናን ሽጉራትናን ስንኩላትናን ስድራ ሰማእታትናን ኩሉ ግዜ ደው ክንብል ኣለና። ትሪእዎም ኣለኹም እዞም ፍኖተ ሰማእታት ዝበሃሉ ኣብ እስራኤል ዘለዉ፣ ከምኦም ደው ክንብል ኣለና። ማንም ይኹን ማንም ኤርትራዊ ኣብ ዘለዎ ደው ክብል ኣለዎ፣ ክውደብ ኣለዎ። ተወዲብና ኸኣ ኣብታ ሃገር ዘሎ ኸኣ ክነውሕስ ኣለና። ዘሎ ኣብታ ሃገር ሽግር ክንፈትሕ ክንክእል ኣለና። እዛ ሃገር ቀጠልያ ክትቅየር ደልያ ወክንቅይራ ክንክእል ኣለና። እዞም ረባዕ ቢዕቢዕ ድለኾ ሕጂ ኣምሓራይ ሓሊፍለ ኢልካ ንኣዲስ ኣበባ ከይድካ ክትነግድ፣ ሕጂ ኣምሓራይ ተዓሪቀ ኢልካ ንጎጃም ከይድካ ክትነግድ፣ ኣብ ናይ ጉንዶ ናይ ገለ ሕርሻ ክትገብር፣ ኣታ ቁሩብ ሕሰቡ። ብፍላይ ከም ራእሲ ማል ዘለኩም ሓደ ሓደ ግዜ ሲ ብዙሕ ገንዘብ ተሎስ የደንቁር ይመስለኒ። ናብኡ ገጽኩም ካ ሕጂ ካብ በዓል ኡጋንዳ ካብ በዓል ጁባስ ናብኡ ከዱ ኣለዉ። ግርም ይብለና ኣነ። ስለዚ ጽቡቕ እኳ ዋላ እንተኾነ ግን ቁሩብ ኣስተብህሉ። ካብ ሕሉፍ ተመክሮኹም ከዓ ተምሃሩ እናበልኩ ነዚኦም ሃ ዝብሉ ነዞም ዝፍክሩን ፍኸራን ጃህራን ኣመሎም በብሓደ ዋላ እንዳጠፍኡ ግን ዘይገድፉ ከም ናይ ኣቦታቶም ግን ንሕና ኤሪትራውያን ኢና፣ ናሕኑ ኤሪትሪ ፈልጡና ማለት እዩ። ኣብዚ ኣለኹም ትሽዓተ እዚኦም ናብ ኣፈለኽ ዝበለ ከምዛ ናይ ሰኾይ ኣብ ኣኸላ ቀርቀብ፣ እ? ስለዚ ኣይኮነን ዶ ዓፋሪ፣ ኣይኮነን ዶ መደናገሪ። ሲ መን ምዃንና ክትፈልጡ ደደለኹም ነቲ ሾፒንግ ክገዝእ ከይዱ ዘሎ ንዚምባብዌ ሕተትዎ ታሪኽና። ታሪኽና፣ ታሪኽ ህዝባዊ ግንባር ደውሉ ንዚምባብዌ ሾፒንግ ክገዝእ ከይዱ ኣለቦኹም፣ ንዕኡ ደውሉሎ መን እዮም ሻዕብያ በልዎ። ሻዕብያ ትብል ስጋዕ ሕጂ እውን ኣብ ስሪኹም ተሽነኩም ሻዕብያ ትብል ሽም እያ። ስቲል ስጋዕ ሕጂ ሻዕብያ ብል ነይሩ። ኤርትራ፣ መንግስቲ ኤርትራ ብል ነይሩ። ሻዕብያ፣ ሻዕብያ መን እዩ እንተልኩም፣ ሻዕብያ ኣብ ስሪኹም ደሽይል፣ ኣብራኩም ድሕምሽሽ፣ ሓመድኩም ደፍስስ፣ ኣፅዋርኩም ዘቃፅል ዝዘምት፣ ህይወትኩም ከዓ ጉድጓድ ጋህሲ ዝእቱ እዚ ሻዕብያ። ካልእ ሻዕብያ ደሎ እንተኾንካ ከዓ ሕጂ ክንርእየካ ኢና ሻንቅላ ካልኦት ትፍክሩ ተለኹም ከዓ ምፍካር ኣይትሓንቁን ኢኹም። ግን ናሕኑ ኤሪትሪ ኸላስ ክትፈልጡ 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 ክትፀልኡ ናሕኑ ኤሪትሪ። ስለዚ ኣብዚ ንእመን፣ ኣብዚ ንርገፅ፣ እቶም ዝፍክሩን ዝጭድሩን ከዓ ንሕና እውን ንሕና ኣለና። ወለዶ ሕጂ እውን ታሪኽ ኣቦታትና ዝወረስና። ስለዚ ሲ ወረስቲ ታሪኽ ኢና። ወረስቲ ታሪኽ ስለ ዝኾንና ሕጂ እንታይ ኢና? ወረስቲ ኣቦታትና ኢና። እዚኣ እንዳበልኩ ናይ ሎሚ ምሸት ወረስቲ ኢና ትብል ሓንቲ ሙዚቃ ከጋብዘኩም እየ። ንሎሚ ምሸት በዚኣ ክጋድፈኩም እየ ማለት እዩ። ኩሉ ግዜ ከምቲ ንሕና ኩሉ ግዜ ንብሎ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ከመይ ዝመሰለት ሓንቲ ከጋብዘኩም እየ፣ ብጽሞና ግን ክሰምዕዋ ኣለኩም። ትርጉማ ክትርጉመልኩም ዋላ ከመይ ኢኹም? ጽንሑ በሉ ሓንሳእ እንተረኺበያ እዩ። ኦኬ፣ ትግርኛ፣ ትግረ ሓሲበልኩም ነይረ ግን ትግርኛ ረኺበ። ሓራይ ሎሚ ከም ትማሊ ንዖም እያ። ሎሚ ከም ትማሊ ሃገር ሰብ ኣለዋ። ኣባይ ዝከላኸል ክብራ ዘሕልዋ። ሎሚ ከም ትማሊ ሃገር ሰብ ኣለዋ። ኣባይ ዝከላኸል ክብራ ዘሕልዋ። ባኹም ተሰልየ፣ ባኹም ብደቀይ፣ ሳላ ትብዓትኩም እዩ ራህዋ ኮይኑ ስመይ። ባኹም ተሰልየ፣ ባኹም ብደቀይ፣ ሳላ ትብዓትኩም እዩ ራህዋ ኮይኑ ስመይ። ንሃገር ምስያ፣ ምሕላፍ መጃልስቲ፣ ያታና ይኹን ዝወራረስ ሃብቲ። ንሃገር ምስያ፣ ምሕላፍ መጃልስቲ፣ ያታና ይኹን ዝወራረስ ሃብቲ። ሎሚ ከም ትማሊ ሃገር ሰብ ኣለዋ። ኣባይ ዝከላኸል ክብራ ዘሕልዋ። ሎሚ ከም ትማሊ ሃገር ሰብ ኣለዋ። ኣባይ ዝከላኸል ክብራ ዘሕልዋ። ከስተንትን ከለኹ ናይ ትማል ዘኪረ፣ ታሪኽ ናይ ጀጋኑ ምዕራፋት ገንጺለ። ከስተንትን ከለኹ ናይ ትማል ዘኪረ፣ ታሪኽ ናይ ጀጋኑ ምዕራፋት ገንጺለ። ተራእዩ እንዲ ብዓይነይ ዝዕሸል መንእሰይ፣ ኣብ ልቡ ነቢሩ ዝበለ መሰለይ። ተራእዩ እንዲ ብዓይነይ ዝዕሸል መንእሰይ፣ ደረቱ ነቢሩ ዝበለ መሰለይ። ሎሚ ከም ትማሊ ሃገር ሰብ ኣለዋ። ኣባይ ዝከላኸል ክብራ ዝሕልዋ። ሎሚ ከም ትማሊ ሃገር ሰብ ኣለዋ። ኣባይ ዝከላኸል ክብራ ዝሕልዋ። ኣየ ዕድለይ፣ ኣየ ትግባረይ፣ ኣነ ጀጋኑ ኣብያ ምፍጣረይ። ኣየ ዕድለይ፣ ኣየ ትግባረይ፣ ኣነ ጀጋኑ ኣብያ ምፍጣረይ። ማያዩ ዘጽንዕ፣ ምቕላዩ ዘጋድል፣ ወይሉ ዓማጺ ነዚኣ ዝብል። ማያዩ ዘጽንዕ፣ ምቕላዩ ዘጋድል፣ ወይሉ ዓማጺ ነዚኣ ዝብል።